ዝኾነ እስላማዊ ታሪኻዊ፣ እስላማዊ ታሪኽን መንነትን ክብርታትን የለን ትብላ ኣርእስቲ እያ ዘላትና። ቅድሚ ናብዛ ናይ ሎማዓንቲ ምእታወይ ግን ብገለገለ ነገራት ኣርእስታት ክዛረብ ደልየ ነይረ። ብምንታይ ክጅምር መሲልኩም? መጀመርታ እዚ ናይ ኣማኑኤል ኣሰና፣ ነቦይ ሃብተማርያም ቅድሚ ቅሩብ መዓልታት ቃለ መጠይቅ ገይሮም ነይሮም፣ 2 3 ሰሙን ይኸውን። ኣብቲ ቃለ መጠይቅ ኣቦይ ሃብተማርያም ብዛዕባ እዚ ዘይምትእምማን ዘሎ ተዛሪቦም፣ እንታይ ክግበር ከም ዘሎ ከዓ ተዛሪቦም። ብኡ መፂኦም እቲኦም ኣስላም ከዓ ሓሪቖም፣ ብዙሕ ፅሒፎም ብዛዕባ ኣማኑኤል ማለት እዩ። ሕጂ እቲኣ ኣብቲ ዘረባ ግን እንታይ ክብል ደልየ፣ ኣማኑኤል ኣሰና፣ ሬድዮ ኣሰና፣ ኣብታ ሬድዮ ኣሰና ሲ ቃለ መጠይቕ ዘይገበረ ጅሃድ ናይ ኤርትራ የለን፣ ቃለ መጠይቕ ዘይገበረ ናይ ኤርትራ ቀቢላ የለን፣ እንዳ የለን። ብሓፂሩ እታ መደበር ሬድዮ፣ መደበር ሬድዮ ናቶም ነይራ። ብምሉኡ እታ ሽሙስ ብሓፂሩ ነቲ ናይ እስላማዊ ጉዳያት ናቱ መወዓውዕን መናሃርን ናቱ መድረኽን እያ ነይራ። እዚ ኩሉ ቃለ መጠይቕ ክገብረሎም ከሎ ሓደ መዓልቲ ነቲኦም ጅሃዳት ድዩ ዋላ ናይዚኦም ቀቢላ ድዮም እንዳ ድዩ፣ እዚ ናቶም ርእይቶ ኣይኮነን፣ ናይ ኣሰና ርእይቶ ኣይኮነን ኢሉ ፅሒፉ ይፈልጥን እዩ ስጋብ ሎሚ። ዋላ ካብኡ ሓሊፉ እውን በቃ ናይ ጀብሃ ፕሮፓጋንዲስት ከምዚ ተቐቲሎም ከምዚ ኮይኖም ገለገለ መዓት ነገር እዩ ዝሓልፍ፣ መዓት እዩ ተዘሪቡ እውን። ንሱ እውን ናቶም ርእይቶ ኣይበለን። ዋላ ኣብዚኣ እንተ ኣሽሙ እውን ክስታይ ኣይገበረን ማለት እዩ። ዋላ ኣብዚኣ ናይ ኣቦይ ሃብተማርያም በፂሑ ግን ኣማኑኤል፣ ኣብዛ ናይ ትግርኛ ናሽናሊዝም በፂሓ ግን እንታይ ዝብል ዘሎ፣ በቃ እዚ ናይ ኣቦይ ሃብተማርያም ናተይ ርእይቶ ኣይኮነን፣ ዋላ ሕጂ እውን ደይተፀፀየ ርእይቶ እዩ ዝብሎ ዘሎ። ምስቲ ናይ ጀብሃ ሓደ ገዲም ተጋዳላይ ነይሩ ቀታሊ ሰብ፣ ምስቲ ቀታሊ ሰብን ናይ ኣቦይ ሃብተማርያምን ርእይቶ እውን ሓደ እዩ ዝገብሮ ዘሎ እቲ ርእይቶ። እቲ ዝሕዝን ካያ ዝብለኩም ዘለኹ፣ እቲ ዝሕዝን፣ ገና ኣግኣዝያውነት፣ እዚ ኣግኣዝያንሲ ኣነ ወይ እዞም ሕጂ ዘለና ዝጀመርናዮ ሓሳብ ገለ ኣይኮነን። ትግራይ ትግርኚ ወይ ኣግኣዝያን ካብ ቀደም በዓል ርእሰ ማስመሮም ከለዉ ድዩ፣ ወልደኣብ ወልደማርያም፣ ትኩእ ሕደጎ፣ ኪዳነ ክፍሉ ኩሉ ዝነበረ ናይ ቀደም ስነ ሓሳብ እዩ። ብዓብዩ ከዓ እቲ ሕጊ እንዳባ፣ ሕጊ እንዳባስ ዝኾነ ትግራዋይ ኣብ ኤርትራ ወዲ 40 ኮይኑ መሰል መሬት ናይ ምውሳድን፣ ጤሳ ናይ ምውሳድን፣ ግብሪ ናይ ምውሳድን፣ ዝኾነ ይኹን ነገር ከም ዝኾነ ይኹን ትግርኛስ እቲ ሕጊ እንዳባ ናይ ኩሉ ነቲ ትግራዋይ መሰሉ ይከላኸለሉ እዩ። ነስላማይ ግን ኣብ ሕጊ እንዳባ ዝኾነ መሰል የብሉን። እዚ ሓቂ ክንሱ ግን፣ ኣማኑኤል ግን ንሕናስ በቃ እዚኦም ኣስላም ወይ ቀቢላ ሳሆ ወይ ቀቢላ ኩናማ ናቶም ውድብ ስለ ዝመስረቱ ወይ ጀሃ ስለ ዝመስረቱስ ናቶም ኣንጻር ኢልና ከም ተመስረትና ገይሩ እዩ ክገልጸና ዝፍትን ዘሎ ደጋጊሙ። ንሕና ብኸምኡ ኣይተመስረትናን፣ እፈልጥ ኢኻ ንሱ፣ እቲ ሓቂ ይፈልጥ እዩ። ግን እንዳፈለጠ ከሎ ግን እንታይ ይገብር ኣሎ? ልክዕ ምስቶም ጀሃድ፣ ጀሃድ ጥሩፋት፣ ናይ ጀሃድ ጥሩፋት ኣለዉ፣ ናይ ትግርኛ ጥሩፍ ኣለዉ። ንሱ ከዓ ኣብ መንጎኛ ኮይኑ ስቲል ከም ኤርትራዊ መንጎኛ ኮይኑ እዩ ዝሪኣ ዘሎ ነብሱ። እቲ ተኣሽሙ ግን እቲ ኣነ ቀንዲ ክዛረበሉ ደሊ ዘለኹ ግን እንታይ እዮም ኮይኖም እዞም ኣስላም? ኣማኑኤል ንባዕሉስ ብዛዕባ ኣስላም፣ ኣንጻር ኣስላም ተዛረቡ ሕማቕ ወይ ብነቐፌታ ድዩ ወይ ናይ ትግርኛ መሰል ድዩ ወይ ናይቲ ህዝቢ ድዩ ገለ ክስታ ክገብር ኣይፈተነን። ኩሉ ግዜ ኣብ ገጹ ኣብ ዝኾነ ተሳተፎ ናይቲ ደላይ ፍትሒ ተቃውሞ ዝበሃል ብምሉኡ ሲ ኣንጻር ትግርኛ መዓት ምፍርራሕ፣ መዓት ዘለፋ፣ መዓት ገለ ዝኾነ እስላማይ ሲ ወፂኡ ብዛዕባ ኣንጻር ትግርኛ ዘይተዛረበ፣ ዘይፀረፈ ወይ ዘየፈራርሐ ንትግርኛ ኣይነበረን። ምክንያቱ እንታይ ነይሩ? ትግርኛ ኣብቂዑ፣ ሓማሴን ሰራየ ኣከለጉዛይ ተባሂሎም እዮም፣ ምስ ትግራይ ዘለዎም ባእሲ ከዓ ቀዋሚ ኮይኑ፣ ስለዚ ዘመን ኣስላማይ መፅዩ ዝብል ክስታይ ስለ ዝነበረ ክስታይ ገይሮም። እንታይ ደኣ ኮይኖም እዮም ሕጂ ዘዕገርግሩ ዘሎ? ኣማኑኤል ሲ ብዛዕባኦም ዋላ ሬድዮ ኣሰና ዋላ ኣብዚኣ መግለፂ ዘውፅኣ እሲ ነቲ ኤርትራውነት ኣሚኑ ነቲ ኤርትራውነት ከም ዝቃለስ እዩ ዝዛረብ ዘሎ። ከምኡ እንዳዛረበ ከሎ ግን እንታይ እቲ ዝኾነ ሰብ ክፈልጣ እቲ ዓባይ ፀገም ዘላ ሕጂ ናይዚኦም ኣስላም፣ ናይዞም ኣስላም ወይ ናይዞም ቀቢላታት እንዳታት ዓብ ሽግሮም፣ እዚ ፀጋም ስጋብ ሕጂ ኢሳያስ እንታይ ፀኒሕሎም? ኢሳያስ ማለት እዩ ናይ ትግርኛ ትሕቲ ሃገራውያን መንካዕ፣ የሚን፣ G15 ገለ እንዳበሉ እቲ ናይ ፀጋም ናይ ትግርኛ ሓይሊ ምስቶም ኣስላም ኢሳያስ ምስ በዓል ሮመዳ ምስ በዓል ኢብራሂም ዓፋ ምስ በዓል ዓሊ ሰይድ ምስቶም ኣስላም ግንባር ፈጢሩ ነዚ ትግርኛ ክጭፍጭፎ ፀኒሑ፣ ክቐትሎ ፀኒሑ፣ ከፅርዮ ፀኒሑ። በቃ ኤርትራዊ ዘይኮነ ትግርኛ እዩ ዝበለ ሰብ ክቕተል እዩ ፀኒሑ። ካብ ኪዳነ ክፍሉ ትሒዝካ ትቁሕ ደጎ ኩሎም ኣብ ጀብሃ ተረሸኑ ድዮም ትቐትሉ ስጋብ ሕጂ G15 በዓል ጴጥሮስ በዓል ድሩዕ ጠፍእሉ። ኩሎም እዚኦም ብዘይ ሓገዝ ዓሊ ሰይድ፣ ብዘይ ሓገዝ ኢብራሂም ዓፋ፣ ብዘይ ሮመዳን መሓመድ ኑር፣ ምሕዲን ሸንገብ፣ ዓሊ ዓብዱ፣ እዚ ኩሉ ትግርኛ ይምጠፈ። ሕጂ እዚ ኩሉ ትግርኛ ጠፊኡ። ሕጂ እንታይ እታ ፀገም ዘላ? ንትግርኛ ከጥፍእሉ ዝኽእሉ ግዜ ምስቶም ናይ ፀጋም ኮይኖም ግዜ ሓሊፉ፣ ግዜ ተወዲኡ፣ ግዜ የለን። ሕጂ ከምቲ ናይ ቀደም ንኪዳነ ክፍሉ ትሓርዶ፣ ነቲኦም መንቃዕ ኢልካ ተጥፍኦም፣ ነቲኦም የሚን ኢልካ ተጥፍኦም፣ ነቲኦም ትሕቲ ሃገራውያን ኢልካ ተጥፍኦም፣ ነቲኦም G15 ኢልካ ተጥፍኦም ገለ ግዜ የለን። ሕጂ እቲ ናይ ፀጋም ናይ ትግርኛ ሕጂ ዓቕሙ ወዲኡ መጢቱ። ሕጂ እቲ ኣስላማይ ግን ነቲ ናይ ፀጋም ናይ ትግርኛ ሓይሊ ከም ትሑዝ ይወሲድዎ ነይሩ፣ ከም ናቱ ውዱብ። ሕጂ እቲ ናይ ትግርኛ እዚ ናይ ኣግኣዝያን ዕድመ ቴክኖሎጂ ዕድመ ንገለ መፂኡ ምስ ተበገሰ እቲ ናይ ፀጋም ናይ ኤርትራ ናይ ትግርኛ ሓይሊ ካብ ኣማኑኤልን ኢሳያስን ሃገራውያን ኮይኖም እዮም ዝቐርቡ ነይሮም። ነቲ ኤርትራውነት ሲ ናይ ፀጋም ሓይሊ ብፀልማት ክስታይ ትገብሮ ሓይሊ እዩ፣ ብሓይሊ ትገብሮ ኢኻ። ኤርትራውያን ኮይኖም ከም ሃገራውያን እዮም ኮይኖም። ሕጂ እዚ ንሕና እዚ ኣግኣዝያን ድማ ብየማን መፂ ዘጥቅዖም ዘሎ ወይ ካብ ናይ ሃገራዊ መድረክ መፂ ከጥቅዖም ጀመረ። ወላ ሓንቲ መሲ የብሎምን። ኣማኑኤል ክልተ ግዜ ፈቲኑ እዩ። ሓንሳብ ኖርወይ፣ ሓንሳብ ኣብ ኮቨንትሪ ከይዱ ነግኣዝያን ክስታይ ፈቲኑ እዩ። ነግኣዝያን ሲ ብሓፂሩ መደብ ኣዳልየ ነይረ። ኣማኑኤል በለፀኛ ዶ ወይ ንዓኦም ሕቶስ ቪድዮ ላብ ሻድሸይቲ ድያ ሻተይ ተመሊስኩም ክትሪእዋ ትኽእሉ እታ ቪድዮ ኣዳልየ ነይረ። ፈቲኑ እዩ ኣማኑኤል፣ ፈቲኑ ግን ድሕሪኡ ግን ኣስቀጥ ኣቢሉ። ኣብ ኣንጻርና ኣይኮነን፣ ኣንጻርና ይዛረብ ኣይነበረን፣ ድግፈና ኣይነበረን። ከምዚ የለና ንሕና። እዚ ኩሉ ተቐይሩ ዘሎ ኩነታት ናይ ፖለቲካ ኣሰና ከምዚ የለ፣ ከምዚ ዘይተቐየረ፣ ልክዕ እዚ ፖለቲካ ናይ ኤርትራ ቅድሚ 10 ወርሒ ወይ ቅድሚ ንሕና ምምፃእና ከም ዝነበረ ከምኡ ገይሩ እዩ። ምስ ክውንነት ሲ በቃ ኣብቲ ክትዕ የላን ኣሰና። ኣሰና ድያ ኤረና ሲ ነዚ ናይ ኣግኣዝያን ከም ዘየለ ክስታይ ከም ዘየሎ ኢግኖር ገይረ እንታይ ኮይነን ልክዕ ድምፂ ሓፋሽ እያ ተቐይራ። ኣሰናን ድምፂ ሓፋሽን ነቲ ባይታ ዘሎ ነገር ሲ ኣይገብሮን እየን፣ ኣይዛረባሉን እየን። ናተን በቃ ፖለቲካ ካብቲ ክውንነት ኣብቲ ባይታ ህዝቢ ዝዛረቦ ዘሎ ሰጊርዎ እዩ ከይዱ። በቃ የለን፣ ኣብቲ ክትዕ የለን። ሕጂ በቃ ከም ዝኾነ ናይ ዲክታተር ናይ ሓደ መላኺ ሬድዮ በቃ እቲ ህዝቢ ዝካትዓሉ፣ እቲ ህዝቢ ዝሓስቦ ዘሎ ናይቲ ህዝቢ ርእይቶ ሬፕሬዘንት ይገብር። እንታይ ደኣይ እቲ ናቱ ፕሮፓጋንዳ እሱ ዝኣምነሉ ኤርትራውነት ዝበሃል እዩ ናብቲ ህዝቢ ትግርኛ እንታይ ዝገብር ናይ ፕሮፓጋንዳ ሬድዮ፣ ሬድዮ ኤሬና ድዩ ሬድዮ ኣሰናስ ናይ ፕሮፓጋንዳ ሬድዮ እቲ ናቶም ሓሳብ እዮም እምበረ ሓሳብ ናይቲ ህዝቢ ድሌት ናይቲ ህዝቢ ይኮነን ደንፀባርቕ እቲ ሬድዮ። እቲ ሬድዮ ድዩ እቲ ልክዕ ኩሉ እዩ። ዋላ ፖለቲከኛ ኣብ ኤርትራ እንተኮይኑ ናይቲ ህዝቢ ሓሳብ ወሲዱ ናይቲ ህዝቢ ረብሓ ኣይኮነን ሒዙ ዝጣበቕ። እቲ ፖለቲከኛ ከይድዩ ነቲ ህዝቢ እንታይ ክሓስብ ከም ዘለዎ፣ እንታይ ዓይነት ክሳይ ክኸውን ከም ዘለዎ እቲ ፖለቲከኛ እዩ ነቲ ህዝቢ ከይዱ ዘንቆሕ ወይ እቲ ህዝቢ ፖለቲከኛ ከይዱ ነቲ ህዝቢ እቲ ናቱ ተሓሳስባት ናቱ ድሌ እንታይ ዝገብረሉ ኢምፖዝ ዝገብረሉ ወይ ዝፅዕነሉ። እዚ ሬድዮ ከዓ በዓል ሬድዮ ኣሰና ሬድዮ ኤሬና ከላይ እንታይ ዝገብራ ነቲ ህዝብና ከይደን እየን እቲ ናተን ርእይቶ እቲ ናተን ስምዒት ኢምፖዝ ዝገብራሉ። በቃ ትሽዓተ ብሄራት ልክዕ ከምዚ ማንኤል ዝበሎ ዘሎ በቃ ባእሲ ከይመፅእ ኢለ ነቲኦም ትግርኛ ዕፍኖም ነይረ፣ ነቲኦም ገለ ገብሮም ነይረ ገለ ይብል። መሊሱ ከዓ ጋዜጠኛ እየ፣ ክንድዚ ዲግሪ ኣለኒ፣ ክንድዚ ኣለኒ ክብል ኣሎ። ሕጂ እንተ ጋዜጠኛ ኮይኑ እንታይ ኮይኑ ናይቲ ስምዒት ህዝብን ርእይቶን እዩ ከንፀባርቕ ነይርዎ። ኣሰና ግን ኣብ ርእይቶን ስምዒትን ናይቲ ህዝቢ ነቲ ባይታ ዘሎ ኣብ ምንፅብራቕ የላ። እንታይ ደኣ በቃ ናይቶም ኣስላምን ናይቶም ናይ ፀጋምን እዚ ናይ ትሽዓተ ብሄራትን ኤርትራውነት ዝበሃል መንነት ኣሎ ገሌላ ምንታይ ኣትያታ ሬድዮ ልክዕ ካብ ድምፂ ሓፋሽ ብዙሕ ይፍላ፣ ወላ ሓንቲ ፍልይ የብላ ማለት እዩ። ግን እቶም ኣስላም ዝሕርቆም ዘሎ ግን ኣማኑኤል ነቦይ ሃብተ ማርያም ኢንተርቪው ቃለ መጠይቅ ስለ ዝገበረ ወይ ስለ ተዛረበ ኣይኮነን ዝሕርቆም ዘሎ። ዝሕርቆም ዘሎ ኣማኑኤል በቃ ኣብ ጎኒ እቶም ኣስላም ከይዱ ልክዕ ከምቲ ኢሳያስ ቀደም ዝገብሮ ነበረ፣ መንካዕ ዶ የሚን ዶ ትሕቲ ሃገራዊ ዶ በቃ G15 ኢሉ ዶ ኣማኑኤል ክቐትል ስለ ዘይክእል እዩ። ዋላ ብኣካል ተዘይቀተለስ ፕሮፓጋንዳኻ እታ ሬድዮ ኣንጻር ኣጋእዝያን ለይትን ቀትርን እንታይ ስለ ዘይገበረ ስለ ዘይተዛረበት እዩ ሕጂ እንታይ ዝኾን ዘሎ ዝጥቃዕ ዘሎ እምበር እቲ ናይ ኣቦይ ሃብተ ማርያም ኤክስኪዝ እዩ፣ መበገሲ እዩ። ከም መበገሲ ኣብ ቀረባ ከምዚ ኣብ ትኪ ቆልዓ ኣብ ጥቓ ትኪ ዘሎ ቆልዓ ኣይተብኪ ዝበሃል እቲኦም ኣስላም ድማ እንታይ እዮም ክርእዩ ፀኒሖም? ምኽንያት እዮም ክደልዩ ፀኒሖም። እዚኦም ትግርኛ ናይ ፀጋም ኩሎም ዓበይቲ ካድራቶም ድዮም ዓበይቲ ገለ ድዮም ኣስቅጥ ኣቢሎም እዚ ናይ ኣስላም ክዛረብ ከሎ ምኽንያቱ እንተ ክዛረቡ ኮይኖም ትግርኛ ኣማኑኤል ኣሰና ይውፃእ። ትግርኛ ናይ ወደባት ኣይኮነን፣ ኣብዚ ኤርትራ ወደባት ኣይኮነን፣ መሰል ርእሰ ውሳኔ የብሉን፣ ቋንቋ ዓረብ ክመፅእ ኣለዎ፣ ሸሪዓ ክመፅእ ኣለዎ ኢሉ ይዛረብ፣ ይደግፎም። እንተ ክሳ ኮይኑ ናይ ብሓቂ ከምኡ ኢኻ ቃለ መጠይቅ ዘግብሮም ነይሩ፣ ብኦም እዩ ዝሕልፎ ነይሩ። ሕጂ መፂኦም ከዓ እሱ ከዓ መፂኡ ከምኡ ክብል ስለ ዘይከኣለ እንታይ ነይርዎም ናቶም ፀግዒ ስለ ዘይሓዘ እዚ ኩሉ ፀርፊ እዚ ኩሉ ገለ ኣብ ቤተሰቡ ኣብ ውልቃውነቱ ገለ መፅዮም ብሓደ ነገር ሰጊሮም እንታይ ክገብርዎ ጀሚሮም ማለት እዩ፣ ክጥቅዕዎ ጀሚሮም። ንሕና ኣነ እንታይ ሓንቲ ክነግረኩም፣ ምስ ኣማኑኤል ኣሰና ድዩ ምስ ዝኾነ ናይ ትግርኛ ናይ ፀጋም ናይ ስነ ሓሳብ እምበር ናይ ውልቂ ፅልኢ የብልናን። ከምዚ ኣማኑኤል ሓውና እዩ፣ ተጋዳላይ እዩ፣ ሙሉእ ዕድሚኡ ንሰውራ ዘበርከተ እዩ፣ ተጋደለ እዩ። ከም ዝኾነ ከም ኢሳያስ ከም ገለመለ ከምዚኦም ተጋደሉ ተጋደሉ እዩ፣ ኣገልጊልዋ እዩ። እቲ ኣብ ኣውስትራልያ ኮይኑ ሕጂ ዝፀርፎ ገለ ዘሎ ሲ ክንዲዚ ፀፀር ኣልዒልና ኣይፈልጥን ነታ ዓዲ። ሃገር ነፃ ወፅያ ምስ በልዎ ከዓ እንዳ ዜና መፂኡ ከም ዝኾነ እስላማይ ከዓ እታ ምስልምና ፓስፖርት ናይ ቦታ ስለ ዝኾነት ከዓ ቦታ ተዋሂብዎ ማዕሪኡ ሰብ ኮይኑ ተቆፂሩ ዝሰርሕ ነይሩ። ዋላ እቲ ደገ ዝዛረብ ዘሎ ዝኾነ እስላማይ ከድር ድዩ ገለ ክንዲ ፍረ ጣፍ ኣልዒልና ኣይፈልጥን እዩ ከምቲ ኣማኑኤል ዝገበረላ። ሕጂ ንሕና ደዛርበና ዘሎ እቲ ናይ ኣማና ርእይቶ እምበር ናይ ኣማኑኤል ታሪክ ናይ ኣማኑኤል ስድሩ ይኮነ። ናቱ ሓሳብ ኣሎ፣ ይቃወም ኣሎ፣ ገለ ይገብር ኣሎ። ዝኾነ ሰብ ንፁር ክትኮኖ ኣማኑኤል ድዩ ዋላ ዝኾነ ይኹን ፀገማዊ ስነ ሓሳብ ዘለዎ ሰብ ክህልዎ እዩ፣ ንዘለኣለም ክህልዎ እዩ። ፀገም የብልናን። ግን እንታይ ኢና ንብል ዘለና ግን እቲ በዓል ኣማኑኤል ግን ናይ ፀጋም እዮም፣ ከም ፀጋም ኮይኖም ይቕረቡ። እቲ ናቶም እቲ ብሓፂሩ ሲ እቲ ሜድያስ ኦነስት ይኹን ከምዚ ሃገራውያን ወይ ናይ ናሽናሊስት ገለስ ኣይኮነን፣ ናይ ፀጋም ስነ ሓሳብ እዩ። እቲ ስነ ሓሳብ ሲ ኣብ መንጎ ሬድዮ ኣሰናን ድምፂ ሓፋሽን ሲ ወላ ሓንቲ ኤዲቶርያል ፍልልይ የለን። ኣብ ኤርትራ ድምፂ ሓፋሽ ከፈላለዩ ከበታትን እዩ ኢላ እትገልፆ ናይ ህዝቢ ስምዒት ኣይተውፅኦን እያ። ሬድዮ ኣሰና ልክዕ ከምኡ ከዓ እንታይ ትገብርን እያ? ኣይተውፅኦን እያ። ከምዚ ሓደ ህዝቢ ብሓፂሩስ ከምዚ ሓደ ማይን ፀባን ዘሎ ህዝቢ ሓደ ተፈጥረ ነገር ከም ዘሎ ገይሩ እዩ ዝዛረብ ዘሎ። ሕጂ የለን። ባዕሉ ከዓ ብዓይኑ ኣብ ፈቐዶ ጉባኤኦምን ኮንፈረንሶምን ገለ እንዳረኣዩ ከዓ ብዓይኑ ዝሪኦ ዘሎ። ስለዚስ የለን። ንሳ እያ እታ ክብለኩም ደልየ። የለን። እቲኦም ኣስላም ከዓ ክፈልጥዋ ዘለዉ እቲያ ድሕሪ ሕጅስ የለን። ናይ ዝኾነ ናይ ፀጋም ትግርኛ ከምዚ ቀደም ኢሳያስ ዝገብረልኩም ነበረ። ይሄ እዚ ትሕቲ ሃገራዊ፣ እዚ ናይ ፀጋም እዩ፣ እዚ መንካዕ እዩ፣ እዚ የሚን እዩ፣ እዚ G15 እዩ፣ እዚ ገለ ተባሂሉ ወይ ወገናዊ ተባሂሉ ዝርሸን ትግርኛ ዝቕተል ትግርኛ የለን ድሕሪ ሕጂ። ምእንቲ እስላማይ ኣብ ኤርትራ ክስታይ ክኾን ኢሉ ሲ ዝጠፍእ ትግርኛ የለን ድሕሪ ሕጂ። ትግርኛ ነፃ እዩ፣ ድላዩ ክኣምን። ኣማኑኤል ነፃ እዩ። ኣብ ኤርትራውነት እመን ዋላ ትሽዓተ ብሄር እመን ዋላ ኣብ ሸይጣን እመን ዋላ ኣብ ኣምላኽ እመን ናቱ ጉዳይ እዩ፣ መሰሉ እዩ። ዝኾነ እስላማይስ ከምዚ ዘይበለ ከምዚ ገለ ኢሉ ክስታይ ክገብሮ ይብሉን። እንተ ክካታዕ ደልዩ እቲ እስላማይ ይካታዕ። ናቱ ኣነ ወዲ ኣባቴ ኣነ መሰረት ሰውሳኔ የብልን ትግርኛ ገለ እቲ ተሓቢኡ ኣብ ናቱ ክስታይ ዝገብሮ እቲ ውድቡ ፅሕፎ ዘሎ ሕጂ ይውፃእ። ከምዛ ዝበሎ 15 20 25 ዓመት ናይ ጀሃብ ውድብ ናይ ኩናማ ናይ ሳሆ ናይ ዓፋር ናይ ገለ ኩሉ መስሪቶም በቃ ዝዛረቡ ልፍልፉ ነይሮም። ሕጂ ደኣ እንታይ ኮይኖም እዮም ሓደ ኤርትራውያን ኢና ክብሉ ጀሚሮም? ኣልናህዳ ዝበሃል ናይ ጀበርቲ መፅኡ ጀበርቲ ኢና ገልቡ ነይሮም። ሕጂ ኤርትራ ንብሉ ኣለዉ። ስለዚ እሱ የለን። ነታ ሓንቲ ክምልኣላ ደሊ ግን ኣብዚ ኣብ ኤርትራ፣ ኤርትራ ሰላማዊት ሃገር እያ። ብሕጂ ንዘለኣለም ከዓ ሰላማዊት ሃገር እያ። ኣብ ኤርትራ ዝመፅእ ኩናት ድዩ ዝመፅእ ዕግርግር ድዩ የለን። ምክንያቱ ዓቕሚ ዘለዎ እስላማይ የለን። ንሕና ከምዞም ናይ ናይጀርያ ፀለምቲ ዮሩባ ወይ ገለ ተባሂሎም ቦኮ ሓራም መመፂኡ ዝቐትለና ህዝቢ ስቕ ኢልና ንቕተል ኣይኮናን። ከምኡ ክገብር ዝኽእል ዓቕሚ ዘለዎ እስላማይ ከዓ የለን። ምክንያቱ እቲ ኣብ ኤርትራ ዘሎ እስላማይ ቀቢላ እንዳሲ እቲ ትግርኛ ዝህቦ ሓገዝ እንተደው ኢሉ ብሕማም ዓሶ ዝውዳእ ህዝቢ እዩ። ብሕማም ዓሶ ብጥሜት ንዓና ይጥሞና። ሕጂ ዓፋር ክልልና ኢትዮጵያ ምብራቕ ናይ ሱዳን ከይድኩም ረእይዎም። ኣብ ምብራቕ ሱዳንን ኣብ ዓፋር ክልልን ኣብ ጅቡቲን የመንን በቃ ብጥሜት እዮም። ሕጂ ኣብዛ ሕጂ እንዳተዛረብና ኣብ ኢትዮጵያ እዚ ናይ ኣስላም ከባቢታት ሃረር፣ እዚ ሶማልያ ክልል፣ እዚ ዓፋር ብምሉእ ደስካሕክሕ፣ ቀርኒ ኣፍሪቃ ብምሉእ ደስካሕክሕ ደርቂ ኣትይዎ። ሶማልያ ድዮም ኩሎም ብጥሜት ውድኡ ኣለዉ። ሱዳን ብጥሜት ውድኡ ኣለዉ። እቶም ናህና ናይ ኤርትራ ግን ዝሓሸ ብጥሜት የብሎምን ሕጂ። ሕጂ እዚ ብጥሜት ኣብ ውፅእ ኢሉ ካብ ብዘይ ክሳይ ክነብር ዘይክእል ህዝቢ ሲ ከመይ ገይሩ እዩ ምስ ትግርኛ ክዋጋእ ኢና? ኣብ ኣውስትራልያ ኮንካ ኣብ ኣሜሪካ ኮይና ዕግርግር ከነምፅእ ኢና ከምዚ ኢና። ስደተኛታት ኢኹም፣ ተምፅዎ ነገር የለን። እቶም ኣብ ውሽጢ ኤርትራ ዘለዉ ኸዓ ንሕና ንምግበኩም ኣለና፣ ንሕና ንኸፍሎ 2% ንሕና ንኸፍሎ ግብሪ፣ ናህና ደሞዝ፣ ናይ ሰራዊትና ደሞዝ ብነፃ ሰሪሑ ብነፃ ገይሩ ኸዓ ንዓኹም ነፃ ሕክምና፣ ንዓፅኹም ነፃ ትምህርቲ ገይርኩም ከዓ ትነብሩ ኣለኹም። ነዴታትኩም ገለ ይኮንኩም፣ ኩልኹም ከዓ ገዛ ኣብ ሱዳን ትዕድጉ፣ ኣብ ግብፂ ትዕድጉ፣ ኣብ ሞሮኮ ትዕድጉ። እንታይ እዩ ዘለኩም ሕጂ ብኤርትራ? እንታይ ኮይኑ ግን እቲ እስላማይ በቃ ኣብ ፌስቡክ ኮይንካ ከምዚ ተኣሽሙ ዕግርግር ዘምፅእ ህውከት? ዕግርግር ኣይመፅን እዩ ኣብ ኤርትራ። እዚ ካብዚ ሕጂ ኣብ ኤርትራ ዘሎ መንግስቲ ዝሓምቕ መንግስቲ ድሕሪ ሕጂ ክህልዋን እዩ። ዋላ ነዚ መንግስቲ ከማን ኣብ ኤርትራ ዘሎ 20 ዓመት ብረታ ካብ ተዓጥቁ፣ መሪሕነት ህወሓት ተደጊፍኩም ብረት ዓጢኩም ኣብ ትግራይ ኮለል ካብ ትብሉ ወይ ኣብ ሱዳን ኮለል ካብ ትብሉ ክንዚኣ 1 ሜትሮ ሓራ መሬት ሒዝኩም ኣይትፈልጡን ኢኹም። ፈንጂ ትገብሩ፣ ናይ ሰብ ኣንስቲ ትቆትሉ፣ ቆልዑ ትቆትሉ፣ ከም ዝኾነ ዓለም ትቆትልዎ ትቆትሉ፣ ግን እንታይ ከም ትገብሩ ካብኡ ሓሊፍኩም። ስለዚ እንታይ እታ ክብለኩም፣ እዚ ዝኾነ ይኹን ናይ ትግርኛ ዝኾነ ትግርኛ ክርድኦ፣ ኤርትራ ሰላማዊት ሃገር እያ። ንሰላማ ከዓ ተኣሽሙ ኤርትራ ዘለዋ ፀገም ናይ ነፃነት ፀገም እዩ ዘለዋ። ኣማኑኤል እያሱ ነፃ ኣይኮነን፣ ድላዩ ክዛረብ ኣይክእልን እዩ። ድላዩ ኣማኑኤል እያሱ ክዛረብ ኣይክእልን እዩ። እቲ ህዝቢ ዝገልፆ ዝዛረቦ ከም ድላዩ ኣማኑኤል እያሱ ክዛረቦ ኣይክእልን እዩ። ኣማኑኤል ኣብ ፍርሒ እዩ ዝነብር፣ ተሸቑሪሩ እዩ ዝነብር። ረእይዎ፣ ሓንቲ እሱ ዘይበሎ ኣቦይ ሃብተማርያም ዝበልዎ ጥራይ እንታይ ኮይኑ፣ እንተ ብዘረባ ኣቦይ ሃብተማርያም እንተ ብናተይ ዘረባ ወይ ብገለ ትፈርስ ሃገር ኮይና ሃገር የብልናን ማለት እዩ። ኣይትፈርስን እያ እቲ ሃገር፣ ግን ብኸምኡ ትፈርስ ሃገር የለን። ጥራይ እቲ ናይ ፀገማውያን ሓይልታት እንታይ እዮም? ነቲ ናቶም ፀገማዊ ስነ ሓሳብ ኣባና እንታይ ክገብሩ ኣፈራሪሖም፣ ከምዚ እዚ ናይ ፀጋም ስነ ሓሳብ ተዘይተቐቢልኩም ኤርትራ ኩናት ሕድሕድ ክመፃ እዩ፣ ክትዋጋእ ኣይዋጋእን እዩ፣ ውግእ ኣይመፅን እዩ። ውግእ ዝመፅእ ክልተ ተመጣጠነ ሓይሊ ተለዎ እዩ። ፀለምቲ ኣሜሪካን ኣንፃር ኣሜሪካ ኩናት ገብሩ ይክእሉን እዮም። ወይ ናይ ዓዲ እንግሊዝ ፀለምቲ ጭቆኑ ኣለዉ፣ ርገፁ ኣለዉ። ኣብ ልዕሊ ፃዕዳ ከዓ ኩናት ክውጁ ከሎም ተወፂኦም ከዓ ብሓደ መዓልቲ ክሳኽኾኑ እዮም፣ ክንሕከኽ ኢና ማለት እዩ። ኣሜሪካ ከምኡ። ሕጂ ሴት ኣብለኩም ዓቕሚ ዝበሃል ኣሎ። ብዓቕሚ ኩናት ዘካየድ እምበረይ ሳሆ ዓጢቑ ብሙሉእ ሳሆ ዓጢቑ ሓደ ብርጌድ ክቆም ኣይክእል። ዓፋር ብሙሉእ ዓጢቑ ሓደ ብርጌድ ክቆም ኣይክእል። ኩናማ ሓደ ብርጌድ ክቆም፣ ዋላ ጃሃድ ሓደ ብርጌድ ክቆም ዝኽእል ዓቕሚ ናይ ኣስላማይ የለን። ሓደ ጥርኑፍ ዝበሃል ናይ ኣስላማይ መንነት ከዓ የለን። ስለዚ ነዚኣ በዚኣ ንስገራ ናብቲኣ ካልእ እንታይ ክብለኩም ክዛረበላ ደልየ፣ እዚ ኣብ ኣዲስ ኣበባ ኣብ ሓደ ክፍለ ከተማ እዩ ናይ ኣዲስ ኣበባ ከተማ፣ ቆሼ ዝበሃል ቦታ ጓሓፍ ዝእከበሉ እዩ። ጓሓፍ ተኣኪቡ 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 ሰማይ ኮይኑ፣ ሰብ ከዓ ካብቲ ጓሓፍ እንዳኣረዩ ዝናበሩ ብዙሓት ሰባት ነይሮም። ኣብኡ ከዓ ገዛውቲ ሰሪሖም ኣብ ትሕቲ ይነብሩ ነይሮም። እቲ ቅድሚ ክልተ ሰለስተ መዓልቲ እቲ ጓሓፍ ፈሪሱ፣ ስጋብ ዝሰማዕኮ ቢቢሲ፣ ኣልጀዚራ ድዩ ቢቢሲ ስጋብ ዝረኣኮ ልዕሊ 75 ሰብ ሞይቱ ነይሩ። ሞይቶም ነይሮም። ገና ከዓ ተኳዒቶም ይወፁ ኣለዉ። ልዕሊ 100 ክበፅሕ እዩ ዝብል ግምት ኣሎ ናይ ብዙሓት ጣሽሙ። እቲ ኩነታት ግን ዘሕዝን እዩ። ኣብቲ ከተማ ዘሎ ድኽነትን ኣብ ኣዲስ ኣበባ ዘሎ ኩነታት ብጣዕሚ ዘሕዝን፣ ብጣዕሚ ዘሕዝን ኩነታት ናይቶም ህዝቢ ከዓ ንዝኾነ ይኹን ክትሪኦ ዘይትኽእል፣ ወዲ ሰብ ኣብ ከምዚ ዓይነት ስቅያት ክትሪኦ ብጣዕሚ ዘሰቅቐካ። ግን ቅድሚ 2 ወርሒ ድዩ 3 ወርሒ ኣብ ኣዲስ ኣበባ ኮላይ ነይሩ ናይ ጉርሻ ሜዳ፣ ጉርሻ ሜዳ ዝበሃል፣ ጉርሻ ተዘይተጋግየ ኩላሶ እዩ። እቲ ኩላሶ ዝኩለሰሉ ሜዳ ኮላይ ብኩላሶ ምግቢ ዝሽየጠሉ ፌስታል ከዓ ዓፂዎ መንግስቲ። ምክንያቱ እንታይ መሲልኩም፣ ኣብ ኢትዮጵያ ሰለስተ ዓይነት ደረጃ ቤት ምግቢ እዩ ዘሎ። ሰለስተ ዓይነት። ሓደ ጥዑይ ስጋ፣ ጥዑይ ቤት ምግቢ፣ ጥዑይ ዝብላዓሉ እዩ። እቲ ካልኣይ እቲ ጅማት፣ እቲ ስብሒ ገለ ፀብሒ ተሰሪሑ ዝሽየጠሉ ካልኣይ ደረጃ ቤት ምግቢ እዩ። እዚኦም ድኻታት ኣብ ንኣሽቱ ገለ ዝሸጥዎ ማለት እዩ። እቲ ሳልሳይ ደረጃ ከዓ እቲ ተረፍ ናይ ክልቲኡ ምግቢ ተረፍ ከዓ ተኣኪቡ ብፌስታል ከምዚ ጉርሻ ከዓ ይሽየጥ ማለት እዩ። ሕጂ ዝጓሓፍ ምግቢ የለን። ከምዚ ቀደም ክንዓቢ ከለና ናይ ማኛ፣ ናይ ከልቢ ወይ ናይ ሓሰማ ምግቢ እሱ ንሰብ ዝሽየጥ ኣብኡ። ሰብ ከዓ ንዑ በሊዖም ዝነብሩ ከዓ ኣለዉ። ሕጂ ኣነ እንታይ ዝርዳእኒ ነይሩ ቀደም ክነግረኩም፣ ኣብዚ ኣፍሪቃ ከይድ ከለኹ ወይ ብዙሓት ሃገራት ኣፍሪቃውያን ክርኢ ከለኹ፣ ኣፍሪቃ እንታይ መሲልኩም? ኣፍሪቃውያን እዚ ማተርያሊዝም ኣሎ፣ ኣብ ገንዘብ እምነት፣ እዚ ውልቃውነት ግን የለን። ሃገራውነት የለን ኣብ ኣፍሪቃ፣ ሃገራውነት የለን። ናይጀርያ ብዛዕባ ናይጀርያ ብምልእታ ዝሓስብ የለን። ብዛዕባ ቀቢሉ፣ ብዛዕባ እንድኡ ግን ኩሉ ሓስብ እዩ። ብዛዕባ ቀቢሉ እንድኡ እንታይ ኣለዎ ይሓስብ እዩ። ሰሪቑ ድዩ ወይ ጉቦ ወሲዱ ነቶም ፋሚሊኡ ነቲኦም ቀቢሉ፣ ዝኾነ ጸሊም ብጣዕሚ ለጋስ እዩ፣ ዝበዝሕ ጸሊም ነቲኦም ደቁ ገለ መለስ ለጋስ እዩ፣ ወይ ንኣሕዋቱ ድዩ ለጋስ እዩ። ኣብ ሕጂ ምስ ከምኡ ምስ ኣፍሪቃውያን ብዙሕ ናይ መንነት ፍልልይ ዘመሳስል ዘለና ኣይመስለንን ነይሩ። ዋላ ኣብ ዓዲ እንግሊዝ መፂኻ ትሪኦ ከለኻ እዚ ክልቲኤን ማተርያሊዝም፣ እዚ ኢንዲቪጁዋሊዝም ብዓዲ እንግሊዝ ኣሎ። ግን እቲ ናይ መንግስቲ ወልፌር ሲስተም ድዩ ትገለ ኣሎ፣ እቲ ሴፍቲኔት ስለ ዘሎ ዝወድቕ ሰብ የለን። ኣብ ኢትዮጵያ እዚ 2015 ንመጀመርታ ግዜ ከይደ ምስ ረኣኽዎ ግን እቲ ደሰንብድ ኣብ ኢትዮጵያ ርእየ ይፈልጥን እየ። ከምኡ ዓይነት ውልቃውነት፣ ከምኡ ዓይነት እዚ ማተርያሊዝም ኣብ ገንዘባውነት ኣብ ኢትዮጵያ ዘሎ ኢንዲቪዥዋሊዝም ን ማተርያሊዝም ኣነ ካብ ዝፍጠር ከምኡ ዓይነት ሕብረተሰብ ርኢ ይፈልጥን እየ። ኣዲስ ኣበባ ከይድካ ሬንጅ ሮቨር ኣለዋ፣ እዚን ስፖርት ሬንጅ ሮቨር ናይ 200,000 ፓውንድ ዝሸየጥ ኣብዚ ዓዲ ኣብ ኣዲስ ኣበባ ዝዝውርወን ሰባት ኣለዉ። ከመን ዝውሩ ዜን ራዶ፣ ላንድ ክሬዘር፣ ባቃ ንእሽተይ ማኪና ከማን ኣይትርእን ኢኻ ኣዲስ ኣበባ። ኩለን ፎር ዊልስ ድራይቭስ መዓት እየን ዘለዋ። ግን እዚኦም እቶም ውሑዳት እዮም እቶም ሃብታማት። እቲኦም ሃብታማት ገዛውቲ ኣለዎም። እቲ ካንሸሎ 2-3 ሜትሮ እዩ። ኣብ ልዕሲኡ ኸዓ ናይ ኤሌክትሪክ ኣለዎ። ብኤሌክትሪክ ተሓፅሮ እዩ። እንተኸነጢርካ ክትኣትዎ ኤሌክትሪክ ሕዘካ ማለት እዩ። ሕጂ ኣብ ዓዲ እንግሊዝ ወይ ኣውሮጳ ከምኡ ክትርኢ ማለት ባቃ ከምኡ ግበር እንግሊዝ፣ ኣውሮጳ ኣብ ሓደ ለይቲ ነዲዳ ኣላ። ዝሕሰብ እዩ። ግን እቲ ኣብ ኢትዮጵያ ዘሎ ግን እቲ ሰብ ኩሉ ሰብ ነዛ ውልቂ እዩ። They don't care ብዛዕባ ጎረቤቶም ድዩ ኣብ ፅርግያ ዝወዲቑ ዘሎ ሰብ ድዩ ዝሪኦ የለን። ባቃ ወዲቑ ወዲቑ እዩ። እቲ ሃብታም ሃብታም እዩ፣ እቲ ድኻ ድኻ እዩ። እቲ ሃብታም ከዓ ኣይግድሶን እዩ። ሕጂ ሲ ኣነ እንታይ እየ ዘምፃልኩም ዘለኹ፣ ኣብ ፌል ሰባት እዮም ከም ደቂ ሰባት ክንሓዝን ድዩ ክስማዓና ኣለዎ፣ ጎረባብትና እዮም። ልዕሊ ኩሉ ግን እንታይ እየ ዝብለኩም ዘለኹ፣ ሓደ ዝበርሃለይ ግን ንሕና ኣብ ኮሚኒቲ፣ ኣብ ቤተሰብ ቤዝ፣ ኣብ ሃገራውነት ቤዝ ናይ ኣግኣዝያን ዘለዎ ኢና ንኣምን። ኣብኡ ከዓ ውልቃውነት እዩ። እቲ ሕጂ ኣብ ዓለም ንዓና ዘይመስሉ ህዝቢ ብክብርታቶም ሲ ምሳና ዘመሳስል ክብርታት ፈፂሙ ዘይብሎም ህዝቢ ተለዉ ኣምሓራ እዮም። ናይ ኣምሓራ ባህሊ እዩ ብጣዕሚ ኣብ ኢንዲቪዥዋሊዝም፣ ኣብ ውልቃውነትን ኣብዚ ማተርያሊዝምን ትሪኦ። ኣብኡ ዘሎ ማተርያሊዝም፣ ኣብኡ ዘሎ ኢንዲቪዥዋሊዝም ሲ ክስታይ የብሉ፣ መወዳድርቲ የብሉ። እቲ ኡ ዘሎ ኢንዲቪዥዋሊዝምን እዞም ኣሜሪካውያን እንግሊዛውያን ብማተርያሊዝም ኢንዲቪዥዋሊዝም ሲ ምስ ኣምሓራ እንተረኣይኹም ወይ ምስ ኣዲስ ኣበባ ተረኣይኹሞ ሞደሬት እዩ። እቲ ከተማ ላስ ቬጋስ እዩ ዝመስል ሙሉእ መዓልቲ ዊኬንድ ዘለዎ። ግን ኣብዚ ኩሉ እዚ ከሎ ግን መን ተወፂዑ? እቲ ድኻ፣ እቲ ድኻ ናይ ኢትዮጵያ ብፍላይ ድኻ ናይ ኣዲስ ኣበባ እቲ ዝረኣኽዎ ብጣዕሚ ደስ ካሕካሓካ። ናይ ብሓቂ ኢኻ ክስታይ ትኸውን። እቲ ልመና ድዩ እቲ ድኽነት ድዩ? ግን እቲ ሃብታም ከዓ እቲ ሃብቲ ገይሩ ዘጥፍኦ እቲ ገንዘብ ኣብኡ ኣብ ውሱናት ሰባት ኣብ ውሽጢ ሃብታማት ተታሒዙ ዘሎ ሃብቲ ከዓ የሰንብደካ እዩ። ኣነ እንድዒ ስታቲክስ ተገይሩ ድዩ፣ ኣነ ብሂወተይ ብዓይነ ዝረኣኽዎ ኣብ መንጎ ናይ ሃብታምን ድኻን ፍልልይ ከም ናይ ኣዲስ ኣበባ ርኢ ይፈልጥን እየ። ግን ከምኡ ከምቲ ሕብረተሰብ ዝረኣኽዎ ጨካን ሕብረተሰብ ከዓ ብዙሕ ሃገራት ናይ ዓለም ከይደ ኣለኹ፣ ከምቲ ጭካነ ናይ ኣዲስ ኣበባ ከዓ ዝረኣኽዎ የለን። ስለዚ ነዚኦም ሕጂ ብዝቆሸ ብጓሓፍ ተፀቒጦም ኣብቲ ጓሓፍ ክበልዑ ካብቲ ጓሓፍ ክኣርዩ ዝሞቱ ናይ ብሓቂ ኣነ እዚ ፅንዓት ሃብኩም እየ ክብሎም። ናይ ብሓቂ ዘሕዝን ነገር እዩ። ነቶም ስድሮም ናይ ብሓቂ ሓዘን ስማዓኒ። ብፍላይ ከዓ ነዞም ጉርሼ ሜዳ ገለ ዘሎ ከዓ ታሽም እዩ። ግን ኣብኡ ከለዉ ከዓ እንታይ ክምልኣላ ደልየ፣ ከም ውልቀ ሰባት ኣለዉ ኢትዮጵያዊ ኢና ዝብሉ ወይ ንኢትዮጵያ ዘፍቅሩ ኣለዉ ከምዚ ዓዋናት። ሕጅስ ነዞም ኢትዮጵያ ኢና ምስ ኢትዮጵያ ዘመሳስል ባህሊ ኣለና ወይ ምስ ኢትዮጵያ ብሃይማኖት ሓደ ኢና ወይ ብመነት ሓደ ኢና ዝብሉ ዘለዉ ትግርኛ ወሲድካ ተተርእዮም እዚ እሞ ምስኦም ተትርእይዎ ይመሳሰሉ ድዮም ኣይመሳሰሉን ምስኦም ረኣይዎ ነይሮም። ውሽጡ እንታይ ይመስል ኣምሓራይ፣ እንታይ ይመስል ኢትዮጵያ፣ ናይ ኢትዮጵያ መንነት እንታይ ይመስል ሲ ምርኣይዎ ነይሮም። ከምዚ ዓይነት ጨካን መንነት፣ ጨካን ባህሊ፣ ጨካን ክብርታት እዩ ዘለዉ። እዚ ጨካን ኣረሜነ መንነት ነቲ ድኻ እንዳሞተ እንዳተፋሓሰ እንዳተቐብረ ስቕ ኢሉ ዝርኢ ባቃ ሬንጅ ሮቨር ገይሩ ወለ ገይሩ ገለ ዝኸይ ዘይኮነሲ ከምዚ ምስ ከምዚ ሓደ ክኾን ተኮይኑስ ነዚኦም ናቱ ዘይራህርሀ ንዖም ክረህርሃሎም እዩ፣ ንዖም ሓው ክኾነሎም እዩ ኢሎም ዝሓስቡ ዘለዉ ሰባት ግን ኣነ ናይ ብሓቂ እዮም ዝሕዝኑኒ። ናይ ብሓቂ እዩ ክስታይ ዝገብረካ። ስለዚስ ሕሰብሉ እዚኦም ሰባት ከምኡ ክስታይ ትገብሩ። ብዛዕባ ኢትዮጵያስ ከይድኩም ወይ ኣንቢብኩም እንታይ እቲ ሕብረተሰብ ናይ ኢትዮጵያ ተትፈልጥዎ እንተኣሽም እዩ። ልዕሊ ኩሉ ግን ወልደኣብ ወልደማርያም ብ1942 ኣብታ ምሩፃት ዓንቀፃት ዝብል ከዓ ብዛዕባ ኢትዮጵያ ናይ ኢትዮጵያ ኩነታትን ናይ ኢትዮጵያ ባህልን ዝፀሓፎ ኣሎ። ድሕሪኡ እየ ርእያ፣ ቅድም ኣየንበብኳን፣ ድሕሪኡ መሊሰ ተንበብኳ ግን ልክዕ ገሊፅዋ። ቅድሚ ሓድሽ ሕጂ ዝበዝሕ ሰብ ህወሓት ዘምፅኦ ሽግር እዩ፣ ህወሓት እዩ ከይድካ ትሓቶም ወያነ ይምፅኡ እቲ ማተርያሊዝም ከም ዝምፅዎ ገለ ብሉኻ። ግን ኣብቲ ናይ ወልደኣብ እውን ቅድሚ 70 80 ዓመት እውን ከምኡ እዩ ነይሩ። ወልደኣብ ከምኡ እዩ ልክዕ ከምዛ ኣነ ተዓዘብኳ ከምኡ ኣይተዓዚቡ ብዛዕባ ኢትዮጵያ ወልደኣብ ወልደማርያም ከምኡ ፅሒፉ፣ ኣነ እውን ከምኡ እየ ተዓዚበ። ስለዚ ህወሓት ዘምፅኦ ባህሊ ዘይኮነስ ውልቃውነትን እቲ ማተርያሊዝም ኣብ ገንዘባውነትን ናይ ኣምሓራ ባህሊ መንነትን እዩ። ስለዚ በዚኣ ንስገራ እንታይ ክብለኩም ደልየ ካልእ እዚ ዓመታዊ ዝግበር ኣሎ ሓደ ናይ ሂውማን ራይት ካውንስል ዝበሃል ኣሎ፣ ናይ ሂውማን ኮሚሽን ኣብ ጄኔቫ እዩ ቤት ፅሕፈቱ። ብ2006 እዩ እዚ ሓፈሻዊ ጉባኤ ናይ ጀነራል ኣሰምብሊ ናይ ሕቡራት ሃገራት እዩ ኣቑሞ። እዚ ሂማን ራይት ካውንስል ብዛዕባ ሰብኣዊ መሰላት ሃገር ንሃገር እንዳተኣከባ ዝገማገማሉን ዝፅሕፋሉን እዩ። እዚ ሕጂ እዚ ዓመታዊ ኣኼባ ኣለዎ። ካብዚ ኣኼባ እዚ ኣሜሪካ መጀመርታ 2006 ክቆም ከሎ ኣይኣተወትን። እዚ ጆርጅ ቡሽ ከሎ ፕሬዚደንት እዩ ቆይሙ ኣይኣቱን ኢሉ። ብ2009 ድማ እዚ ኦባማ ከዓ እትዋ። ሕጂ ዶናልድ ትራምፕ ድማ ክወፅእ ካብቲ ናይ ሂማን ራይት ካውንስል ይብል ኣሎ። እዚ ሂማን ራይት ካውንስል እዚ ብዛዕባ ኤርትራ ጆኖሳይድ ዶ ከም ዝተፈፂሙ ገለገለ ኢሉ፣ ናይ ዓፋር ዶ ኩናማ ጠፊኦም ኢሉ ሪፖርት ዘውፅእ እዩ። ኣሜሪካ ካብኡ ክወፅእ ኢላ ተፈራርሓ ኣላ። ምክንያቱ እቲ ካውንስል ብዛዕባ እስራኤል ኣብ ዓመት ሰለስተ ኣርባዕተ ሪፖርት እንዳውፅአ ስርሑ ዳርጋ ናብታ ኣሽሙ። ምክንያቱ ኣብቲ እተን ሃገራት እስላም ኣውቶማቲክ ማጆሪቲ ኣለወን። ኣውቶማቲክ ማጆሪቲ ማለት 54 ኣለዋ ምስ ናይ ፀጋም ኮይነን፣ ብብዝሒ ናይተን ሃገራት እዩ ዝኸይድ። እዚ ክልተ እዩ። እቲ ሴኩሪቲ ካውንስል ዝበሃል ናይ በተን 15 ብቪቶ ዘለወን ሃገራት እዩ። ሕጂ ጀነራል ኣሰምብልን ሴኩሪቲ ካውንስልን ክልተ ተፈላለዩ። ኣብቲ ሴኩሪቲ ካውንስል 15 ሃገራት፣ እተን ሓሙሽተ ናይ ቪቶ ፓወር ኣለወን። ኣብዚ ጀነራል ኣሰምብሊ ግን ብሙሉእ እተን ሃገራት ብብዝሒ ድምፂ ዝውሰን ከባቢ 200 ሃገራት ኣለዋ ከምኡ ኣለዋ። ስለዚ እንታይ ክነግረኩም፣ ብዙሕ ሰብ እዚ ናይ ሂማን ራይት ካውንስል ብዛዕባ እቲ ኤርትራ ዘውፅኦ ሪፖርት ኢና ጥራይ ንዛረብ እምበረይ ካብ ኤርትራ ዝኸፍእ ኩሉ ግዜ ብዛዕባ እስራኤል ዘውፅእ በዓል ስዑድያ፣ በዓል ሲርያ፣ ብዘን ሃገራት ዕራብ ግን በዓል ኢራን እተን ኣስላም ባዕለን ስለ ዝኾና ገምገምቲ፣ እንታይ ኣሽሙ ይገብርኒ እዚ ብዛዕበን ዘውፅኦ ፀብፃብ ብዙሕ የለን። ብዛዕባ ስዑድያ፣ ስዑድያ ንባዕላስ ኣብቲ ናይ ኮሚቴ ኣባል ኣላ፣ በዓል ቀጠር ገለ እየን እዚአን እንታይ ኣሽሙ ዝኾና። ሕጂ እቲ ዘሕዝነካ ኣብኡስ በቃ ስዑድያ ብዛዕባ ሂማን ራይት ንሃገራት ወፂኣ ክትግምግምን ክትዛረብን ብጣዕሚ እዩ። ምክንያቱ ስዑድያ ሙሉ መዓልቲ ሰብ ክሳድ ሰብ ክትቆርፅ፣ ርእሲ ሰብ ክትቆርፅ፣ ሰብ ከተሳቂ ትውዕል ዘላ ሃገር ስዑድያ እያ። እቲ ግን እቲ ናይ ብብዝሒ ስለ ዝኾነ ግን ከምኡ እዩ እቲ ዘሕዝነካ ነገር። ስለዚ እዚኦም ዩናይትድ ኔሽን ከዓ ከምኡ ዓይነት ዲፓርትመንት ኢኻ ሕጂ ብዛዕባ ኤርትራ። ስለዚ ፅቡቕ እዩ ኣሜሪካ ካብኡ ተትወፅእ ነቲ ናቱ ክሬዲቢሊቲ መጉደሎ ነይሩ ብዘይ ኣሜሪካ እየ ክብለኩም ደልየ። ስለዚ ናብታ ናይ ሎማዓንቲ ኣርእስና ክንከይድ ሕጂ። ኦኬ፣ እዛ ናይ ሎማዓንቲ ርእስና ኣብ ኤርትራ ኤርትራውን ሃገራውን ጥንታዊ ዝኾነ እስላማዊ ታሪኽን መንነትን ክብርታትን የለን እያ ትመፅእ። ሕጂ ነዚኣ ቅድሚ ምምፀይ ንምንታይ እያ ነዚኣ ኣምፅያ መሲልኩም? ብዙሕ ሰብ ዘየስተውዕለሉ፣ ኣብ ኤርትራ ሓደ ኢና፣ ህዝቢ ንዘመናት ነርና፣ ነሽሓት ዓመት ብሓንሳብ ተቐሚጥና፣ ማይን ፀባን ኮይንና ገለ ዝብል መዓት ፅውፅዋይ ኣሎ። ሕጂ ንኩልኩም ግን ርግእ ኢልኩም ክትሓስቡ ክሓተኩም እዩ። ብዛዕባ ኣብ ቅድሚ 100 ዓመት ኣብ ኤርትራ ዝነበረ ናይ ኣስላማይ ታሪክ፣ ቅድሚ 200 ዓመት፣ ቅድሚ 300 ዓመት፣ ቅድሚ 400 ዓመት፣ 500 ዓመት ሲ ወይ ቅድሚ 1000 ዓመት ኣብ ኤርትራ ኣስላም እንታይ ስልጣነ ነይርዎም፣ እንታይ ታሪክ ነይርዎም፣ እንታይ ክብርታት ነይርዎም ኢሉ ዝሓትት ሰብ የለን። ፈፂሙ ዝሓትት ሰብ የለን። እንተሓቲትኩም ከዓ መልሲ የለን፣ ምክንያቱ ኣይነበረን። ዝኾነ ናይ ኣስላማይ ታሪክ ኣብ ኤርትራ በጀካ ናይ ኤርትራ ኣስላማይ ታሪክ ካብ 1940 እዩ ዝጅምር። ካብ 1900 እንግሊዝ ምስ ኣተወ እዩ ዝጅምር። ቅድሚ 1940 ኣብዛ ሕጂ ኤርትራ ትበሃል ኣብ ምድረ ባሕሪ ወይ እዚ ኣግኣዝያንሲ ኣስላማይ ኣበይ እዩ ታሪኹ? እንታይ እዩ ክብሩ? እንታይ እዩ ስልጣነ? ስልጣነ ናይ ኣስላማይ ኣብ ኤርትራስ ኣሎ ድዩ? ኣሎ ድዩ? እንታይ እዩ? ሕጂ ኣብኡ ኢና ክንዛረብ ሎማዓንቲ። ምክንያቱ እንታይ ዝበሃል ኣሎ? በቃ ንዘመናት ብሓንሳብ ብሰላም ነርና፣ ንዘመናት ከምዚ ነርና ተባሂሉ ለይትን ቀትርን ስለ ዝረብ ናይ ብሓቂ ኣብ ኤርትራ ናይ ኣስላማይ ታሪክ ኣሎ ድዩ? ሕጂ እዚ ካብ 1940 ተጀሚሩ ኮይኑ በቃ 60 ዓመት ክንደይ ማለት እዩ? 60 ዓመት፣ 75 ዓመት እዩ። ታሪክ ናይ ኣስላም ኣብ ኤርትራ 75 ዓመት እዩ። ያ 75 ዓመት። ሕጂ ካብዘን 75 ዓመት ወፃኢስ ኣለዎም ድዩ እስላም ታሪክ? ሕጂ ናይ ትግርኛ ክነግረኩም እየ። ናይ ትግርኛ በቃ ናይ ኣክሱም ናይ ዳምኣስ ዝበሃል ስልጣነ ነይርና፣ ምስ የመን ዝመፀ፣ መዓት ቤተ መቅደስ፣ መዓት ኣብ ኣዱሊስ ድዩ ቆሓይቶ ድዩ ገለ ኣለና መዓት ተኣሽሙ። ድሕሪኡ ናይ ግእዝ መፂኡ ናይ ኣክሱም ስልጣነ ፈጢርና፣ ፅሕፈት ፈጢርና፣ እዚ ከተማታት ፈጢርና፣ ንግዲ ጌርና፣ ዓድታት ፈጢርና፣ ገለ ጌርና። ኣብዚ 15 ክፍለ ዘመን ከዓ ሕጊ እንዳባ ፅሒፍና፣ ኩሉ ጌርና ከዓ ቤተሰባትን ገለን ጌርና ኣብ መዓት ቤተ መቅደስ፣ መዓት ገዳማት፣ መዓት ገለ ፈጢርና ማለት እዩ። ብጅኩ ኮላይ ድሕሪኡ ኣብ 10ይ ክፍለ ዘመን ናይ ይሁዲት ዝበሃልን ኣብ መንጎቶም ኦሪታውያንን ኣብ መንጎቶም ክርስትና ተቐበሉን ኩናት ሕድሕድ ነይሩ። ድሕሪኡ ምስ ውዳቕ ንግስነታት እዚ ክስታይ ፈሪሱ ማለት እዩ። ድሕሪኡ ናይ ድባርዋ ናይ ባሕሪ ነገስታት ኢሳቅ ንግስነት መፅዩ። ኣብኡ እውን ናይ ግራኝ ዝበሃል ናይ ጅሃድ ወራሪ መፅዩ። ምስ ግራኝ ተዋጊእና ስዒርናዮ። ድሕሪኡ ናይ ፃዓዘጋ ክስታይ መፅዩ። ኣብ ፃዓዘጋ ጌርና ከዓ ምስ ሕጊ እንዳባ ተፃሒፉ። ድሕሪኡ ምስ ሕጊ እንዳባ ማዕቢሉ ሃብስሉስን ገብረ ክርስቶስን ፅሒፎሞ። ብዙሕ ነገር ሓሊፉ። ድሕሪኡ ተርኪ ወሪርና፣ ንተርኪ ስዒርና ካብ ከበሳታት ኣውሪድናዮ። ድሕሪ ተርኪ ኣብቲ ጎቦታት ን300 ዓመት ተነፂልና ካብ ባሕርና። ድሕሪኡ ናይ ግብፂ፣ ናይ ድርቡሽ፣ ናይ ጥልያን፣ ነዚ ኩሉ ሓሊፍና ናይ ትግርኛ ታሪክ መወዳእታ ይብሉን። ሕጂ ኣበይ ኣሎ እዚ ናይ ኣስላማይ ታሪክ? ናይ ኣስላማይ ታሪክ ሲ በጀካ ካብዛ ናይ 1941 ጅምር ሲ ኣበይ ታሪክ ኣለዎ ድዩ? ታሪክ ኣብ ኤርትራ ተይብልና የለን። ብሓፂሩ ኣብ ኤርትራ ናይ ኣስላማይ ታሪክ ቅድሚ 1940 ኣስላማይ ታሪክ ዝበሃል ኣብ ኤርትራ የለን። ሕጂ እንተለዎ ከዓ እንታይ ንመፀ ኣለና? ሕጂ ግን እንታይ ኣሎ? እዚ ሕጂ እዚ ናይ ግብፂ ኣስላማይ ክንብል ከለና ኣብ ናይ ኤርትራ ኣስላማይን፣ ኣብ ናይ ኤርትራ ዘሎ እስላማይን ኣብ ናይ ተርኪ፣ ኣብ ናይ ስዑድያ፣ ኣብ ናይ ግብፂ ከም ኣስላማይ ብመንነት ፍልልይ ኣለዎም ድዩ? ከም መንነት ፍልልይ ኣለዎ የብሎም? ወላ ሓንቲ የብሎም። ኣስላማይ ኣስላማይ ሓንቲ ቁርኣን እያ። ወላ ሓንቲ ፍልልይ የብሉን። እሱ ጥራይ ዘይኮነ ከዓ እቲ እስላማይ ኩሉ ግዜ እንተ እዞም ናይ ጀበርቲ ኣብቲ 15 ክፍለ ዘመን እዚ መን ኢኹም ትብሉ ኣመስሊሞም፣ እዚ ግራኝ ጀበርቲ መስሊሞም ስጋብ ሕጂ ኣነ ስጋብ ዘረከብ ኩለን የብለኩም ዘለኹ፣ ስጋብ ኣነ ዘረከብ ኩለን ጀበርቲ ነፀላ ገይሩ እዩ ዝኸድ። ነፀላ፣ እታ ሰበይቲ ነፀላ ትቁነን ስጋብ ሕጂ። እቲ ነፀላ ናይ ኣይሁድ ክዳን፣ ናይ ኦሪት ክዳን ምዃኑ ይፈልጥን እዩ እቲ ጀበርቲ። ሕጂ ኣይርድኦን እዩ። ነፀላ ግን ሃይማኖታዊ ክዳን እዩ። ስጋብ ሕጂስ እንታይ ነይሩ? ሕጂ እዩ ተቐይሩ። ዋላ እቲ ኣከዳድንኡ ጀበርቲ እንታይ ነይሩ? ከም ትግርኛ እዩ ዝኽደን። እተን ኣንስቶም ከም ትግርኛ ስጋብ ዝቐረባ ግዜ ነፀላ እየን ዝገብራ ነይረን። ነፀላ ዙርያ፣ ሽማተን ከዓ ፀሃይቱ፣ ኣብርሀት፣ ሓዳስ ገለ ይበሃል ነይሩ ስማተን። እቲ እስላማይ ከዓ ሓጎስ፣ በርሄ ከምኡ ዝበሃል ኣስማት ነይርዎ። ሕጂ እንተ እንታይ ክብለኩም ዘለኹ፣ እቲ ታሪክ ጥራይ ዘይኮነስ እቲ እስላማይ ናቱ ስልጣነ ናቱ ባህሊ ከማን ኣብ ኤርትራ ኣይነበሮን። እዚ ሕጂ እቲ ጀበርቲ እዩ። እቶም ቀቢላታት እንዳታት ናይ ኤርትራ ድማ እንታይ ገብሩ ነይሮም? ጥራሕ ነብሶም ካብዚ ንላዕሊ ዝባኖም ጥራሕ ይኸይድ ነይሩ። እዚ ናይ ኤርትራ እስላማይ ስጋብ እዚ ኣነ ርኪበሉ ሜዳ ከይድ ከለኹ ጥራሕ ካብዚ ንላዕሊ ጥርሖም ነይሮም። ኣከዳድና ኣይነበሮም፣ ገለ ኣይነበሮም። እታ ምግቦም ናይቶም ኣስላም እንታይ ነይራ? ገዓት፣ ገዓት በቃ ዝዓት ገዓትን ምፀባን ካልእ ወላ ሓንቲ ናቶም ምግቢ ናቶም ገለ ዝበሃል ነይሩ። እቶም ጀበርቲ ከዓ ከማና ጣይታ በልዑ፣ ከማና ሽሮ ገለ ዝግኒ በልዑ ነይሮም። ምስ ተማሃሩ እስላም ምስ ኮኑ ከዓ እንታይ ይኾኑ ገብሩ ማለት እዩ? ምስ ተማሃሩ ሩዝን ተምርን ክበልዑ ጅምሩ። ኣመጋግቦም በቃ እቲ ናይ ትግርኛ ምስ ተማሃረ ዓቕሚ ምስ ረኸበ እዩ ኣስላማይ ክኸውን እንታይ ክገብር ይጅምር? ተምርን ሩዝን ክበልዕ ይጅምር እቲ ጀበርቲ እስላማይ ማለት እዩ። ቅድሚኡ ግን ከማና ሽሮ፣ ሓምሊ ገለ እቲ ንበልዖ ትግርኛ ዝበልዖ እዩ ዝምገብ ነይሩ። ናቱ ብካልእ ኣዘራርባስ ናቱ ኣመጋግባ ናቱ ስልጣነ ጀበርቲ የብሉን። ወይ እቲኦም ቀቢላታት እንዳታት ናቶም ስልጣነ ዝበሃል ፍሉይ ዲስቲንክት ዝኾነ ነገር ኣይነበሮምን። ፈፂሙ ኣይነበሮምን። ነቲ ምስ ተማህረ ግን እንታይ ይኸውን ማለት እዩ? እቲ ጀበርቲ ነታ ነፀላ ገዲፉ ጀሌብያ ገብር፣ ሳርያን ገይሩ ዑማ ይገብረላ ማለት እዩ። እታ ኣስላመይቲ እታ ጀበርቲ ከዓ ሕጂ ኩላ እንታይ ገይራ ማለት እዩ? ኩላ ክሽፈን ጀሚራ። እቲኦም ኣስላም ቀቢላታት እንዳታት ከዓ ምንታይ ኣትዮም ማለት እዩ? ዝባነን ጡበን ጥራይ ዘይኮነስ ዋላ ገፀን ክኽደን ጀሚሩ። ሕጂ እንታይ ክብለኩም ዘለኹ፣ ዋላ እቲ እስላማይ እትረፍ ታሪክ ጥራይ ዘይኮነስ ናቱ ስልጣነ ዝበሃል ነገር ኣብ ኤርትራ ኣይነበሮን። እንታይ ነይርዎ? እቲ ባህሊ እቲ ገለን ናይቲ ትግርኛ እዩ ነይሩ። ናይቲ ትግርኛ ስልጣነ ምግቢ ንሱ ጥራይ ነይሩ። ኩሉ ምግቢ ድዩ፣ ሳዕስዒት ድዩ፣ ዋይላ ድዩ፣ ሙዚቃ ድዩ፣ ኩሉ ዜማ ድዩ ገለ ብምሉእ እቲ ናይ ትግርኛ ናይ ኣግኣዝያን ጥራይ ነይሩ። ስጋብ ሕጂ እውን ንሱ እዩ ዘሎ። እቲኦም እቲ ሕጂ ናይ ዓረብ ከምፅኦ እዚ እቲ ሓቂ እዚ ካብ ቀደሙሲ ናቱ ኣይነበረን። ግን እንታይ ትብለኩም ዘለኹ፣ እቲ ኣስላማይ ናይ ኤርትራ ካብቲ ናይ ስዑድያ ኣስላማይ፣ ካብቲ ናይ ሲርያ ኣስላማይ፣ ካብቲ ናይ ገለ ኣስላማይ እተፈልየ መንነት የብሉን። ዜግነት ክህልዎ ክእል እዩ። ዜግነት ኤርትራ ክኾን ይኽእል፣ ሱዳን ክኾን ይኽእል። ኣስላማይ ግን ኣስላማይ መንነቱ ግን እንታይ እዩ? ሓደ እዩ። ምስልምና ሓሳብ እዩ፣ ስልጣነ እዩ፣ ስርዓት እዩ። ከምዚ ልክዕ ኣግኣዝያን ሓሳብ እዩ፣ ስርዓት እዩ ንብሎ። ምስልምና ደም ኣይኮነን። ምስልምና ዓሌት ኣይኮነን። ምስልምና እንታይ እዩ? ባህሊ እዩ፣ ስርዓተ ክብርታት እዩ፣ መንነት እዩ እስልምና። ሕጂ እዚ ኣስላማይ ናይ ኤርትራን ኣስላማይ ናይ ስዑድያን ኣስላማይ ናይ ሲርያን ኣስላማይ ናይ ፍልስጤምን ኣብ መንነቶም ኣብ ቁርኣኖም እንታይ የብሎምን፣ ክንዲ ፍረ ጣፍ ትኸውን ፍልልይ የብሎምን። ኣስላማይ ናይ ኣስላም ናሽናሊዝም ኣሎ፣ ዓረብ ናሽናሊዝም ኣሎ። ኣብ ኤርትራ መዓት ኣሎ ዓረብ ናሽናል። ኣብ ኤርትራ ክልተ እዮም፣ ሪሊጅስ ናሽናሊስት ኣለዉ፣ ሃይማኖታውያን ሃገራውያን ኣለዉ። እዞም ሙስሊም ብራደርሁድ ወይ እዞም ዋሃቢስ ገለ ንብሎም ወይ እዞም ሳላፊስ ወይ እዞም ኣይሲስ ማለት እዩ። ወይ ከዓ ዓረብ ናሽናሊስት ከም በዓል ናስር፣ ከም በዓል እዚኦም ኣሳድ ገለ፣ እዚኦም ከዓ ሴኩላር ናይ ዓረብ ኣብ ቋንቋ ተመስረተ ናሽናሊዝም ከዓ ነይርዎም። ሕጂ እዞም ናይ ኤርትራ ከዓ ከምኡ እዮም። ገሊኦም እዞም ጃሃድ ኢና ዝብሉ እስላማዊ ናሽናሊዝም ኣለዎም። እቲኦም ዓረብ ኢና ዝብሉ በዓል ሮመዳን መሓመድ ኑሩ፣ በዓል ዓሊ ሰይድ ዓብደላ፣ በዓል ዑስማን ሳልሕ፣ ኩሎም እዚኦም ኣስላም ከዓ እንታይ ኣለዎም? ዓረብ ናሽናሊስት እዮም፣ ናይ ዓረብ ሃገራውያን እዮም እምበር ኤርትራዊ ናሽናሊዝም ዝበሃል ነገር የለን። ቅድም ንቐዳድም ኤርትራዊ ሃገራዊ ተልካዮ፣ ኤርትራዊ ሃገራውነት ነቲ እስላማይ ተሓቲትካዮ ልክዕ እታ ናይ ዓረብ ገይሩ እዩ ዝነግረካ። ኤርትራውነት ማለት ልክዕ እዚ ስዑድያ ዘሎ ባዚ ግብፂ ዘሎ ወይ ሲርያ ዘሎ፣ እንታይ ናይ ሲርያ ናሽናሊዝም ተልካዮ እንታይ ዝብለካ? ዓረብ ናሽናሊዝም። ንክልቲኦምስ ሓደ እያ እታ ዴፊኒሽን። ዜራ ዜራ እንታይ እያ? እቲ ናይ ሲርያን ናይ ኢጅፕትን ናሽናሊዝም ሓደ እዩ እቲ ትርጉም። ብዛዕባ ናይ ዓረብ ዲግኒቲ፣ ናይ ፍልስጤም ዲግኒቲ፣ ናይ ሲርያ ዲግኒቲ፣ ናይ ሱኒ ዓረብ ኣስላማይ ዘለዎ ናቱ ክብረትን መሰልን ምክልኻል እዩ። ናይ ኤርትራ ኣስላማይ ከዓ እንታይ እዩ? ብዛዕባ ኤርትራ ኣይኮነን ዝግድሶ። ናይ ኣስላማይ ኣብ ፍልስጤም ዘሎ፣ ኣብ ስዑድያ ዘሎ፣ ኣብ ፓኪስታን ዘሎ፣ ኣብ ኤርትራ ዘሎ፣ ኣብ ናይጀርያ ዘሎ ኣስላማይ እንታይ ክኸውን እዩ? ናይ ኣስላማይ ክብሪ እስላማይ እምበር ናይ ኤርትራ ናሽናሊዝም ዝበሃል ነገር የለን። ከምኡ ዝበሃል ነገር የለን። እቲ ትግርኛ ከዓ ሕቶቶ እንታይ ናይ ኤርትራ ናሽናሊዝም እንተልካ ነታ ናይ ትግርኛ ገይሩ እንታይ ዝገብራ ዝገልፃ። ሕጂ እንታይ ብለኩም ዘለኹ፣ ከምኡ እዩ ከዓ እቲ ናይ ኣርባዓታት እታ ናይ ኤርትራ ፖለቲካ ተጀመረት ከዓ ካብዚ ጀሚሩ። እዚ ራቢጣ እስላምያ በዚ ናይ ፓኪስታን ንፓኪስታን ካብ ህንዲ ዝፈጨለ ሰልፊ ምንቅስቃስ ብናቱ ሞደል እዩ ተሰሪዑ፣ ብናይ ፓኪስታን ሞደል እዩ። እዚ ራቢጣ እስላምያ ናይ ኣርባዓታት ናይ ምስልምና ቃልሲ ናይ ኤርትራ ተጀሚሩ። ብቐንዱ ብናይ ግብፅን ናይ ስዑድ ዓረብን ሓገዝ ነይርዎም ከዓ ከምኡ ጀሚሩ። ሕጂ ዋላ እቲ ድሕሪኡ ዝመፀ ኣብ ኣርባዓታት ራቢጣ እስላምያ ከምኡ እስላማዊት ዓረባዊት ዝኾነት ኤርትራ ቋንቋ ዓረብን ሸሪዓን ክንግስ ደልዩ ጀብሃ መፅያ፣ ጀብሃ ንዑ ቀፂላቶ። ድሕሪ ጀብሃ ተሳዒራ ከይዳ። እቲኦም በዓል ሮመዳን መሓመድ ኑር ድዩ በዓል ዓሊ ሰይድ ድዩ እቲኦም ኣብ ውሽጢ ህዝባዊ ግንባር ዝኣተዉ ከዓ ሕቶኦም ብእስልምና ኣይኮነን፣ ብቋንቋ ዓረብ ግን ስጋብ መወዳእታ እንታይ ገይሮም? ቋንቋ ዓረብ ምስ ቋንቋ ዓረብ ዘለዎም ሕቶ ኣቋሪፆም ኣይፈልጡን እዮም። ቋንቋ ዓረብ ኣብ ኤርትራ እንታይ ክኸውን ኣለዎ? ሰብ ክመሃር ኣለዎ፣ ገለ ኣለዎ። ብሙሉእ ዕድሚኦም ሮመዳን መሓመድ ድዩ ኣላማ መሓመድ ስዒድ ብትግረ ክዛረቡ ርእይዎም ዝፈልጥ ሰብ የለን። ብትግረ ተዛሪቦም ኣይፈልጡን እዮም። እንታይ ነይሮም? ዓረብ፣ ብዓረብ እዮም ዝዛረቡ። ብቋንቋ ናይ ኣቦኦም ናይ ኣባሓጎም ኣይዛረቡን እዮም። ሕጂ ከምዚ እዩ ከይዱ ክመፅእ ከሎ ካብታ ናይ ኣርባዓ ካብ 1940 ዝጀመረ ታሪኾም ድማ እንታይ እዩ? ብዛዕባ ናይቲ ኤርትራ ብቋንቋ ትግረ፣ ብቋንቋ ሳሆ፣ ብቋንቋ ብሌን ወይ ብቋንቋ ኩናማ ናራ ኣይኮነን ሕቶኦም ወይ ዘረብኦም፣ ወይ ድማ ከመይ ጌርካ ኢንዳስትሪያላይዝ ትገብር፣ ከመይ ጌርካ ነዚ ሰበኽ ሳግም ሕክምና፣ ነፃ ሕክምና፣ ትምህርቲ ገለ ተምፃሉ እውን ሓሲቦም ኣይፈልጡን እዮም። ኩሎም ዝሓስቦ ቋንቋ ዓረብ ከመይ ገይሩ ኣብ ኤርትራ ይስፋሕፋሕፋሕ፣ ቋንቋ ዓረብ ከመይ ገይሩ ኩሉ ሰብ ይመሃር፣ ዓረብ ገለ እምበረይ ዝኾነ እስላማይ ኣብ ኤርትራ ናይ ቁጠባ ድዩ ናይቲ ናይ ቋንቋታት ናይ ብሄራት ድዩ ወይ ናይተን ቀቢላታት ቋንቋታት ድዩ ኣጀንዳ ዘለዎ የለን። ሓሲቡ ዝዛረብ ሰብ፣ ቲሲስ ፅሒፉ ዝፈልጥ ሰብ የለን። ወላ ሓደ የለን፣ ሓደ የለን። ሕጂ እንታይ ዝመፅእ ዘሎ? ክስታይ ይመፅእ ኣሎ። ኣለምሰገድ ተስፋይ ዝበሃል ኣሎ ፕሮፓጋንዲስት። ሕጂ ኩሉ እቲ ታሪኹን ተንቢብኩም እቲ መፅሓፉ ኩስቶ ወዲ ኩስቶ ከምዚ ኢሎሞ ኩስቶ ደብዳቤ ከምዚ ፅሒፉሉ ንኩስቶ ንኩስቶ ኢልዎ ኣፋዊ ተኣሽም እዩ። ሕጂ ኣፋዊ ታሪክ እዩ። ኢብራሂም ሱልጣን ዝፀሓፎ ቲሲስ ኣንቢቡ ዝፈልጥ ወይ ዝፀሓፎ ፅሑፍ፣ ኢብራሂም ሱልጣን ዝፀሓፎ ፅሑፍ ኣንቢቡ ዝፈልጥ ሰብ የለን። ስጋብ ሎሚ ሓደ ሰብ ኣንቢቡ ዝፈልጥ የለን። ምክንያቱ የለን። ኢብራሂም ሱልጣን ፅሒፍዎ ዝፈልጥ ነገር ፅሑፍ የለን፣ ፈፂሙ የለን። ወይ ናይ ኢብራሂም ሱልጣን በጀካ ካብዛ ናይ ዓረብን ናይ ቋንቋን ገለን ውፅእ ዝበለት እንተኣሽሙ እዚ ፅሕፍቲ ዝፀሓፋ ብዛዕባ ቁጠባ ድዩ ብዛዕባ ገለ የለን። ናይ ወልደኣብ ኣሽሓት መፅሓፍቲ ኣሎ። ናይ ወልደኣብ ዝፀሓፎ፣ ወልደኣብ ዝፀሓፎ ፅሑፋት መወዳእታ የብሉን። ሕጂ እንታይ እዮም ዝገብሩ? ሮመዳንን እባ እዚ ወልደኣብ ወልደማርያምን ኢብራሂም ሱልጣንን ማዕረ ክሰርዕዎም እዮም ዝፅዕሩ፣ ማዕረ ክሰርዕዎም። ሕጂ ወላ ሓንቲ ግን ራኽብ የብሎምን። ዘራኽብ ወላ ሓንቲ የብሎም። እቲ ኢንቴሌክቹዋል መራሒ እዩ፣ ሃገራዊ ኣጀንዳ ዘለዎ ብዛዕባ ዝኾነ ይኹን ክፍቲ ከዓ ወላ ሓንቲ ፅሑፍ የብሉ ገለ የብሉ። ግን በቃ ማዕረ እዩ ነይሩ እቲ ታሪክ ናባሃል ግን እንታይ ተገይርዎ? በቃ ማዕረ ማዕረ ይፀሓፈሎም እቲ ታሪክ። በቃ እብራሂም ሱልጣን፣ ከቢረ፣ ወልደ ማርያም ኣብ ሓደ ስእሊ ይስኣሉ። ሕጂ እቲኦም ክልቲኦም ግን ወላ ሓንቲ የብሎም። ዝፀሓፍዎ ፅሑፍ ድዩ ዝሰርሕዎ ነገር ድዩ ገለ ግን የለን። እንተለዎ ከዓ ፅሑፋቶም ድዩ መፅሓፍቶም ከዓ ወይ ሓሳቦም ከም ኢንተሌክቹዋል መራሕቲ ይንገሩና። እንተሎ ኮይኑስ የርእዩና። ዘርእየኒ የለን፣ ስጋብ ሕጂ የለን። ይሂ እብራሂም ሱልጣን ከምዚ ነይሩ ኣበይ ኣሎ? ሪሰርች ዝገበሩ ኩልኹም ሕቶት ኢኹም። እዚ ኢብራሂም ሱልጣን ዝፀሓፎ፣ ከቢረ ዝፀሓፎ ፅሑፋት ድዩ ናቱ ሓሳብሲ እንታይ ነይሩ? በጀካ ዝበላ ቤለካ ለክዓካ ዘይኮነስ እንታይ ፅሑፍ ከምዛ ናይ ወልደኣብ ፅሑፋት ዝፀሓፎስ እንታይ እዩ ኢልኩም ሕተቱ። ወላ ሓደ የለን፣ ወላ ሓደ የለን። ድሕሪኡ ከዓ መፅኡ ትኩእ ዝፀሓፎ፣ ኪዳነ ክፍሉ ዝፀሓፎ ብዛዕባ ሃገራዊ ሕቶታት ኣሎ። ኢሳያስ ዝፀሓፎ ከዓ መዓት ኣሎ። ካብ ንሕናን ዕላማና ኣትሒዝካ ዝኩሉ መዓት ፅሑፋት ኣሎ ናይ ኢሳያስ። ኣበይ ኣሎ ናይ ሮመዳን መሓመድ ኑር ፅሑፋት? እንታይ ፅሒፉ ዝፈልጥ ሮመዳን መሓመድ ኑር? እንታይ ፅሒፉ ዝፈልጥ ዓሊ ሰይድ ዓብደላ? እንታይ ፅሑፋቱስ እንታይ እዩ? ወላ ሓንቲ የለን። እቲ ሓደ ፅሒፉ ዝበሃል ኣብዚ ድሕሪ ነፃነት እዚ ኣልኣሚን መሓመድ ስዒድ እዩ። ክልተ መፅሓፍ ይገርመን። እሱ ኸ እንታይ ፅሒፉ? ነቲ ናይ ትግርኛ ታሪክ እንታይ ክገብሮ ጀሚሩ? ንዑ ሪቫይዝ ገይሩ ኣብቲ ታሪክ ኣስላምሲ ተራ ከም ነበሮም፣ ቦታ ከም ነበሮም እዩ ክፅሕፍ ፈቲኑ። ብሓፂኑ ክስታይ ነይሩ። ድሕሪኡ ከዓ ደው ኣቢሎሞ፣ እተን ወፅአን ነበራ መፅሓፍቲ ከዓ ኣኪቦመን። ተኸልኪላ እታ መፅሓፍ ብካልእሲ ኣይበዝሐታን ገለገለ ኣይኮነትን ከዓ ደው ኣቢሎሞ። እንተዘይኮይኑ ግን ኣስላማይ ኣብ ኤርትራ እዚ ካብ ታሪኹ ካብ 1940 እዩ ዝጅምር። ቅድሚኡ ታሪክ ዝበሃል የብሉን። ስጋብ ሕጂ ናቱ ክብርታት ድዩ ናቱ ስልጣነ ዝበሃል የብሉን። እንተ ናይ ዓረብ ኣሎ ወይ ከዓ ናይ ኣጋእዝያን ኣሎ ወይ ናይ ትግርኛ እዩ ዘሎ እምበር ናቶም ምግቢ በቃ ካብ ጣይታ ድዩ ገለ መለ ወላ ሓንቲ የብሎም። እታ ናይ ዓረብ ዝበልዓ ኣብታ ምድረ በዳ እንታይ እታ ሩዝን እዚ ተምርን እያ። ካልእ ወላ ሓንቲ ክትኣሽም የለን። እቲ ዓረብ ንባዕሉ፣ እዚ ዓረብ ንምስልምና ዝፈጠረ ህዝቢ ከዓ በደዊን እዩ። ቅድሚ ምስልምና ዝኾነ ስልጣነ ይነበሮን። ኣብቲ ምድረ በዳ ስቕ ኢሉ መምስ ጎበል ምስ ገመል ኮለ ዝብል ነበር ህዝቢ። ወላ ሓንቲ ናይ ዓረብ ስልጣነ፣ ጥንታዊ ስልጣነ ዝበሃል፣ ብዛዕባ ናይ ዓረብ ስልጣነ ዝበሃል ከምዚ ናይ ግብፂ ድዩ ናይ ጁሽ ድዩ ናይ ገለ ድዩ ጥንታዊ ስልጣነ ናይ ዓረብ ዝበሃል የለን። እቶም ዓረብ በደዊን እዮም። በደዊንሲ እንዳው ሕብረተሰብ ኣብ ፈቆዶ በረኻ ከይዶም እንታይ ዝገብሩ እዮም ነይሮም። ሕጂ ናቶም እውን የለን። ሕጂ ብሓፂሩ እቲ ናይ ኣስላም ባህሊ ኣብ ኤርትራ ዝኣቱ ዘለዎ ናይ በደዊን ናይ ቀቢላታት ባህሊ እዩ። ከምኡ እዮም ዝኾኑ እዚኦም ማርያ ፀላም፣ ማርያ ቀይሕ፣ እዞም ዳስገደ ብጣዕሚ ስልጡናት ህዝቢ እዮም ነይሮም። ገዳማት ዝነበሮም፣ ሕጊ ፅሑፍ ነበሮም፣ ታቦት ዝነበሮም፣ ገለ ዝነበሮም ህዝቢ እዮም ነይሮም። ምስልምና ምስ ተቐየሩ ናብ እንታይ ተቐይሮም? ናብ ቀቢላታት ከይዶም። ጓል ሓቦም ጓል ሓትኖም ተመርዕዮም እንታይ ኮይኖም? ልክዕ ናብቲ ናይ ጣሽሙ ኣዝዩ ስልጡን ህዝቢ ነበረ። ናብ እንታይ ይምለስ? ናብ ድሕሪት ይምለስ። ግብፂ ረእይዋ። ግብፂ ሲ ቅድሚ ምስልምና ብጣዕሚ ሓያል ስልጥንቲ ሃገር ነይራ። ምስልምና ናብ ምንታይ ቀይርዋ? ተፀባይት ረድኤት። ሕጂስ ግብፂ ረእይዋ እና ለመንቲ ሃገር እያ። ወላ ሓንቲ የብላን። ፅባሕ ንጎ ድያ ለምልቆ ትፈርስ ድያ ኣይትፈርስን ኣይፈልጥን። ምክንያቱ ነዚ ዘጓንፋ ዘሎ መዓልታዊ ሽግራት ግብፂ ክትሰግሮ ትፅገም ኣላ። ሽግራታ ክትፈትሕ ዘይትኽእል፣ ኣብ እቲ ሽግር እንዳገደደ እንዳገደደ እምበር ክትፈትሕ ኣይትኽእልን ኣላ። ሕጂ ግብፂ እዩ ከም ዘሎ ይብለኩም ዘለኹ። እዚ ዝመፅእ ከዓ በጀካ ናይ ኢብራሂም ሱልጣን ዝበልኩም ከዓ ዓዋተ፣ ናይ ዓዋተ ከዓ ዓዋተ ከምዚ ነይሩ ከምዚ ነይሩ። እቲ ዘሕዝነካ ናይ ዓዋተ ስእሊ ከማን እንታይ ዝፈልጥ ሰብ የለን። ዓዋተ ከመይ ዝመስል ዝፈልጥ ሰብ የለን። ምክንያቱ ናይ ዓዋተ ልዕሊ ኣርባዕተ ስእሊ ኣሎ፣ ኣርባዕተ ዓይነት ስእሊ። ሕጂ ዓዋተ 1960 እዩ ነይሩ፣ 63 2 63 ተሰዊኡ ዝብልና ዘሎ። በቃ ን60 ዓመት ነበረ ዓመት ስእሊ የብሉን። ናይ ኣባሓጎይ ስእሊ ኣለና። ኣነ ናይ ኣባሓጎይ፣ ኣባሓጎይሲ በቃ ብ1930 ገለ እንድዩ ገለ ዝሞተ ማለት እዩ። ነው 20 ገለ እንድዩ 30 ገለ ሞይቱ። ናቱ ስእሊ ኣለኒ። ናይ ምንት እንተኮይኑ ሕጂ ሰውራ ዝጀመረ ከም ዝነበረ ከም ዝበሃለ ሲ ስእሊ ዘይብሉ፣ ሓንሳብ ኣብ ግመል ሓንሳብ ዘይመሳሰል እኳ። ኣብቲ ናይ ኤርትራ ሚውዚየም ኣብ ካምቦኒ ዘለኩም ከዓ በበይኑ ስእሊ ፀቂዖም። ሽዑ ተሓቶም ኣይ ናይ ዓዋተ እንድዒ ዝኸውን እዚ ኸውን ገለ። እቲኦም እንዳ ሚውዚየም ከዓ ግድሶም ይኽእል ዝተፈላለየ ስእሊ ናይ ዓዋተ ከዓ ተለጢፉ ኣሎ። ሕጂ ወላ ሓንቲ የለን። ኢቭን ናይ ዓዋተ ስእሊ ከማን የለን። እትረፍ ፅሑፋት ናይ ዓዋተ፣ እትረፍ ናይ ዓዋተ ቲሲስ ንምንታይ እዩ እንታይ ገይሩ ፅሒፍዎ ይብለኩም ዘለዉ እሱ የለን። እቲ ዘሕዝነካ ግን ይብለኩም እትረፍ ናይ ዓዋተ ይብለኩም ኣለዉ። ንዓና ናይ ንጉስ ኤዛና ኣለና። ቅድሚ 2000 ነበረ ዓመት ዝፀሓፍዎ ፅሑፋት ስጋብ ሕጂ ኣለና። ንሕና ቅድሚ 2000፣ እሶም ግን ናይ ቅድሚ 60፣ ቅድሚ 40 ዓመት ድዩ 50 ዓመት ነበረ ናይ ዓዋተ ስእሊ ከማን የብሎም። እትረፍ ናይ ዓዋተ ፅሑፍ፣ ናይ ዓዋተ ስእሊ ከማን የብሎም። ሕጂ ነዚኦም እንታይ ዝብሉና ዘለዉ? ከም ዘሎ ዝነግሩና ዘለዉ። ኣበይ ዘሎ እዚ ስልጣኔ ናይ ኣስላማይ፣ ኤርትራዊ ኣስላማይ ዝበሃል ኣበይ ዘሎ ስልጣኔ? ኣበይ ዘሎ ፅሑፋት? ኣበይ ዘሎ እቲ መርትዖታት? ኣነ እብለኩም ኣለኹ። እዚ መን ኢኹም ትብሎ? እዚ ዘምህረት ዮሃንስ ብዙሕ ይፈቲኑ። ብዙሕ ካብ ኣለም ሰገድ ንላዕሊ ነዞም ኣስላም እንታይ ክሰርሓሎም? ታሪኽ ዘየለ፣ ታሪኽ ዘየለ፣ ስልጣኔ ዘየለ። ኣብ ህዝባዊ ግንባር እውን ኣብ ሜድያ እውን ኩሉ ስራሕ እንታይ ነይሩ? ነዞም ቀቢላታት እንዳታሲ፣ እዚ ትግርኛ ሕጊ እንዳባ ነይርዎ፣ ነዞም ኣስላም ከ ሕጊ እንዳባ ከም ዝነበሮም ከመይ ጌርና ነምስሎም? ሕጂ ኣስላማይ ሕጊ እንዳባ የብሉን። ኣስላማይ ሓንቲ ሕጊ እያ። እታ ሕጊ ከዓ ሸሪዓ ትበሃል። ዝኾነ ኣስላማይ ኣብ ዓለም ሓንቲ ሕጊ እያ። ካልእ ሕጊ የብሉን ኣስላማይ። ኣብ ኤርትራ ዘሎ ኣስላማይ፣ ስዑድያ ዘሎ፣ ፓኪስታን ዘሎ፣ ናይጀርያ ዘሎ ሓንቲ ሕጎም፣ ሸሪዓ ሕጎም። ካብኣ ወፃኢ ይፍቀዶም እዩ። ንዓ እንተ ጥሒሶማ ሸሪዓ ዘይግብር ኣስላማይ ክበሃል ኣይክእልን እዩ። ኣስላማይ ገዲፍዎ ማለት እዩ። ሕጅስ እንታይ ብለኩም ዘሎ? እቲ ዘሕዝን ግን ንዘየለ ከም ዘየሎ ንኸምስል ግን እንታይ ተሰሪሑ? ብዙሕ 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 ፃዕሪ ተሰሪሑ። እቲ ዘሕዝነካ እዚ ናይ ኣስላማይ ታሪኽ ከም ዝበልኩኹም እዩ። በቃ ከመይ ጌርካ ኣስላማዊት ዓረባዊት ሃገር ትገብር፣ ከመይ ጌርካ እንታይ ትገብር፣ ዋላ ኣብ ሰውራ ገለ። ሕጂ እቲ ስፒን ዝበሃል ኣሎ፣ ስፒን ዶክተር ዝበሃል ኣሎ። ንሓደ ዜና ነይሩስ ጠማዚዞም ዘይነበረት ገለ ገብርዋ። ሕጂ ኣብ ኤርትራ ንኣስላማይ እንታይ ኣውፅኦምሉ መሲልኩም? ኮድ ኔም ሓምሻይ መስርዕ። ሓምሻይ መስርዕ፣ ሓምሻይ መስርዕ እንታይ ማለት እዩ? ናይ ኣስላም ምንቅስቃስ እዩ ብሓፂሩ። በቃ ሓምሻይ መስርዕ የዕጥቅዓና ኣሎ፣ ምፀላእ ይሰርሕ ኣሎ ገለ ብሎ። ሕጂ ዝበዝሕ እቲ ዘይተማህረ ሓረስታይ ህዝብና ወይ ዘይተማህረ ህዝብና ሓምሻይ መስርዕ እንታይ ይርድኦን እዩ? ምክንያቱ ኣስላም ከም ዝገብሩና ኣለዉ ተኢሎም እንታይ ክትከውን እያ? ብዛዕባ እቲ ኣስላማይ ኔጌቲቭ ስምዒት ክምዕብል እዩ። ኔጌቲቭ ስምዒት ከይምዕብል እንታይ ገይሮሞ ማለት እዩ? ሕጂ ሓምሻይ መስርዕ ኢሎም ኮድ ሽም ነቲ ኣስላማይ ሂቦሞ። እዚ ሓምሻይ መስርዕ ኮድ ሽም ናይ ኣስላማይ እዩ። ብሓምሻይ መስርዕ እተፃሓፈ ታሪኽ፣ እተሰነደ ታሪኽ ከተንብብዎ ከለኹም እቲ ናይ ሓምሻይ መስርዕ ሽሞም ኣይጠቕስዎም እዮም። ጠቕስዎ እንተኮይኖም ዓብደላ ድሪስ ወይ ገለ ገለ። እቲ ናይ ሓምሻይ መስርዕ ግን ሻድሻይ ወራር ንሕና፣ ሻድሻይ ወራር ንሕና ዝተዋጋና ጀብሃ ኣብ ተሰነይ ኣትዮም ከዓ ምስ ፀላኢኻ እንታይ ይገብሩ ነይሮም? ዲል ይገብሩ ነይሮም በዓል ዓብደላ ድሪስ። ብድሕሬና ኮይኖም ፈንጂ እንዳገበሩ ገለ እንዳገበሩ ከዓ ይገብሩና ነይሮም። እዚ እዩ ናይ ኣስላም ታሪኽ። ሕጂ ንኩሉ ነዚ ታሪኽ ተገዲፉ ናብ ምንታይ ይመፅእ? በቃ ንሕና ጥንታዊ እስላም ንዘመናት ነይርና። እቲ ሓቂ፣ እታ ናይ ምስልምና እቲ ሓቂ ዝኾነ ሰብ ክፈልጣ፣ ናይ እስላም ታሪኽ ኣብ ኤርትራ 75 ዓመት እዩ። እዘን 75 ዓመት ከዓ ኩለን ንዓና እንታይ እዩ? ኣብ ዓድና፣ ኣብ መሬትና መፂኦም፣ ኣብ ዓድና መፂኦም እንታይ ክገብሩና እዮም? ንዓና ከመስልሙና፣ ንዓና ዓረብ ክገብሩና፣ ንዓና ምፀላእ ኮይኖም ክተሓበሩና፣ ክወጉኡናን ሸሪዓ ከምፁልናን ገለ መለን እዮም። እሱ ጥራይ ኢኻ ዝብለኩም ዘለኹ። እዚ እስላም ናህና ከም ዘሎ ኣካል ምስቲ ናይ ኤርትራ ሕጊ፣ ናይ ኤርትራ እስላማይን ናይ ግብፅን ናይ ገለን ኩሎም እታ ሕጊ፣ እታ ናሽናሊቶምን እቲ ናሽናሊዝም ሃይማኖታዊ ድዩ ዋላ ሴኩላር ናይ ቋንቋ ሃገራውነት ክልቲኡ ሓደ እዩ። ኣብ ኤርትራ ዘሎ ተኣሽሙ ገለ እዚ ናይ ኤርትራ እስላማይ ከዓ ኣካል ናይቲ ማእኸላይ ምብራቕ ናይ ዓለም ኣስላማይ ምንቅስቃስ እዩ። ወላ ሓንቲ ፍልል የብሉን። እዚ ኣይሲስ ኤርትራዊ፣ ኣይሲስ ኤርትራዊ። ኣብ ኣይሲስ መዓት ኤርትራውያን ኣለዉ ዝዋግኡ ዘለዉ። ኣይሲስ ውክልና ኣለዎ ብኤርትራ። ኣይሲስ ናይ ሊብያ ድዩ ናይ ገለ ኣለዉ። ኣልቃዒዳ መዓት ኤርትራውያን ኣለዉ። እትረፍ ኣብ ፓኪስታን፣ ብኣፍጋኒስታን፣ ኣብ ፓኪስታን፣ ኣብ ዒራቅ ዘይኮነስ ኣብ ዓዲ እንግሊዝ ኣሜሪካ ተሓዙ ኣለዉ። ናይ ኣይሲስ ኮይኖም ሰብ ኣሜሪካ ገለ ንእሰሩ ኣለዉ። 20 ዓመት 30 ዓመት ተፈርዱ መዓት ኣለዉ። ሕጂ እዚኦም ናይ ኤርትራ ኣስላም ኢና ዝብሉ ወይ ስልጣን ኣለዎም ዝብሉ ኣካል ናቶም እዩ። ስለዚ እታ ሓንቲ ኣነ ክነግረኩም ግን ናይ ኣስላማይ ዝበሃል ታሪክ የለን። ከምዚ ሕጂ በጀካ ንኢብራሂም ሱልጣንን ንመን ኢኻ ትብሎ ንወልደኣብ ወልደማርያምን ጥራይ ኮነ ምውድዳር። ኣብዚ ናይ ሓዳስ ኤርትራ፣ ናይ ሓዳስ ኤርትራ ትበሃል ጋዜጣ ናይ ዓረብ ትሕተም ኣላ፣ ኤርትራ ኣልሓዲሳ ትበሃል። ኣብኡ ብሓደ ነገር ኣብ ኣስመራ ኮይነ ምስ ሓደ ገለ ንብበለይ ገለ ገለ ሪሰርች ነይረ። እንታይ ኣሎ በዓል ሮመዳን መሓመድ ኑር፣ በዓል ኢብራሂም ዓፋ፣ በዓል ገለ ማዕረ በዓል ኢሳያስ ማዕረ በዓል ሮመዳን እዮም ዝስርሑ። ማዕረ እዮም ተሰሪዖም ሲ ተኣሽሙ። ናይ ብሓቂ ወላ ሓንቲ ታሪክ የብሎም። ካብኡ ሓሊፉ ከዓ ሕጂ እቲ ካሪክለም ዋላ ኣብዚ ደገ ዘሎ ዋላ ሬድዮ ኣሰና ትገብሮ ዘለኻ ህዝባዊ ግንባርን እዚ ጀብሃንሲ ከምዚ ማዕረ ነበረ፣ ማዕረ ውድባት ነበረ እሞ ማዕረ ታሪክ ዘለዎ። ኣነ ነግረኩም ናይ ጀብሃ ታሪክ በቃ ስኢልካ ናይ ደባይ ተዋጋኢ ሰራዊት እዩ ነይሩ። ካብ ደባይ ኣሃዱስ ዘይሓለፈ ጣእሹም መካናይዝድ ኣይነበሮ፣ ታንኪ ነበሮ፣ መርቸዲስ ማኪና ነበሮ፣ ሆስፒታላት ኣይነበሮ፣ ደጀን ኣይነበሮ። ጀብሃ ውድብ እዩ ነይሩ ምስ ህዝባዊ ግንባር ዋላ ሓንቲ ዘወዳድር ክስታይ የብሉን። ዝኸበ በጀካ እዛ መንደፈራ ድዩ ገለ ገይሩ መዓት ትግርኛ ዘወድኣላ ኩናት፣ ጀብሃ ዓቢ ኩናት ገይሩ ዓቢ ስምብራት ዝገበረሉ ታሪክ የብሉን ኣብ ኤርትራ። ናይ ጀብሃ ናይ ሻድሻይ ወራር ታሪክ የለ፣ ናይ ፈንቅል የለ፣ ናይ ናደው የለ፣ ናይ ገጻት የለ፣ I don't know፣ ዝኾነ ይኹን ነገር የለን። ታሪክ ናይ ጀብሃ ምስ ናይ ህዝባዊ ግንባር ታሪክ ኣይመጽን እዩ። ከምኡ ይኮነ እቲ ናይ ቀቢላ እንዳ ዝመርሕዎ ናይ ቀቢላታት ናይ እንዳታት ውድብ እዩ ነይሩ። መንእሰያት ትግርኛ መጺኦም ካብኡ ተሓዊሶም ከዓ ድፋጮም ሰትዮም፣ እቲኦም ዝስውኡ ተሰዊኦም፣ እቲኦም ተሰዱ ከዓ ባቃ ሓዲግ መዲግ ኮይኖም ተሪፎም፣ ኣይ ዓረብ ኣይ ትግርኛ እንተኮይኖም ተሪፎም ኣለዉ። እንተዘይኮይኑ ግን ታሪክ ናይ ጀብሃን ታሪክ ናይ ህዝባዊ ግንባርን ዝመጣጠር የለን። ዋላ ሰብ ዘይርድኦም እዩ። ከማን ኣብቲ ኩናት ሓደ ዕለኒ ሲ ሩባ ባርካ ኣለዎ። ኣብቲ ሩባ ባርካ ወሪ ነይሩ፣ ማይ መሊኡ ነይሩ። ሕጂ ስግር፣ እቲኦም ናይ ጀብሃ በቲ ስግር ኣለዉ ደቂሶም፣ ለይቲ ኮይኑ ደቂሶም። እቲኦም ናህና ናይ ህዝባዊ ግንባር ከዓ በቲ ሓደ ስግር ነይሮም። ሕጂ ሩባ ኣሎ ኣብ መንጎና ኢሎም ደቂሶም። ኣይፈልጡን እዮም። ምክንያቱ እተን ታንክታት ኣምፊብያን ከም ዝኾና፣ ማይ ዲ ገለ ከም ዘይክልክለን ሲ ይፈልጣን እየን ነይረን። እተን ታንክታት ከዓ ነቲ ማይ ረጊፀን ሓሊፈን ረጊፀኖም ነቶም ናይ ጀብሃ። ሕጂ እዚ እቲ ታሪክ ናይ ብሓቂ እንተዘይኮይኑ ግን ንዘየለ እንታይ ዝመፅእ፣ ብፍላይ እዚኦም ደለይቲ ፍትሒ ኢና ዝብሉ፣ እዞም ሚድያ ኢና ዝብሉ፣ ናይ ጀብሃ ሰማያዊት ባንዴራ ገለ ናይ ጀብሃ ዝኹርዕ ታሪክ ዘሕብን ታሪክ የብሉን። እቲ እስላማይ ከዓ ምስኡ ኣብ ኤርትራ ዘሕብን ዝኹርዕ እስላማዊ ታሪክ ወይ ናይ እስላማዊ ምንቅስቃስ ነይሩ ይሃሉ ይፈልጥን። እዚ ክብል ከለኹ ግን ውሑዳት ኣለዉ ሰባት ኣስላም ኣብ ኤርትራ ኣብቲ ናይ ትግርኛ ባህሊ ኣሲሚሌት ዝገበሩ፣ ሽሞም ገለ ናይ ኣስላማይ ይኸውን፣ ባህሎም መንነቶም ሙሉ ሙሉ ግን ትግርኛ ዝኾነ ኣለዉ። ኣብቲ ውድብ ሲ ነይሮም፣ ዋላ ሕጂ እውን ኣለዉ። ኣብ ኣስመራ ድዩ ገለ መለ በቲ ናይ ትግርኛ ባህሊ በቲ ናይ ትግርኛ ገለ ክነብሩ ይደልዩ ኣለዉ። ልክዕ ኣብዚ ዓዲ እንግሊዝ ኣለዉ ኣስላም ነይሮም፣ ከምዚ ናይ ለንደን ሜየር ሳዲቅ ካህን በቃ ኣሲሚሌትድ ኣስላማይ እዩ። ልክዕ ነቲ ናይ ብሪቲሽ ባህሊ ድዩ ገለ ተቐቢሉ ከም ብሪቲሽ ኮይኑ ዝነብር ኣሎ። ከምኡ ኮይኖም ዝነብሩ እዚ ኣስላም ካይሰኣኑ። ሕጂ ብዖም ኣይኮንና ንዛረብ ዘለና። ኣስላም ክንብል ከለና ነቲ ኣስላማይ ብሓሳብን ብሓሳብ ተቐቢሉስ ከም ኣስላማይ ኮይኑ ዝነብር፣ ነቲ ምስልምና ኣሚኑሉ ዝነብር ማለት እዩ። እንተ ምስልምና ዝኣምን ኮይኑ፣ እንተ ሸሪዓ ዝኣምን ኮይኑ ኣምን እዩ። ወይ ምስልምና ክንብል ከለና ሕጂ ብክልተ እዩ፣ ኢደር ብዓረብ ናሽናሊዝም ኢደር ብሪሊጅስ ናሽናሊዝም፣ ብክልቲኡ። ሕጂ ኣብ ክልቲኦም ተመቒሎም ዘለዉ በዓል ሮመዳን መሓመድ ኑር እዞም ምስ ህዝባዊ ግንባር ዝፀንሑ እንታይ እዮም? ናይ ዓረብ ናሽናሊስት እዮም። እዚኦም ወፂኦም ዘለዉ ከዓ እንታይ እዮም? እዚኦም መብዛሕትኦም እዞም ጅሃድ ከዓ ናይ ሪሊጅን ናይ ሃይማኖት ናሽናሊስት እዮም። እዚ ፍልልዮም እምበረይ እቲ ናይ ዓረብ እንተ ብቋንቋ ድዩ እንተ ብሃይማኖት ድዩ ብክልቲኡ ግን እንታይ ገብሩ እዮም? ይደናገፁ እዮም፣ ምስኦም ዘለዉ። ስለዚ እንታይ እታ ክብለኩም፣ ኣብ ኤርትራ ናይ ኣስላማይ ታሪክ ቅድሚ 1940 የለን። እዚ ድሕሪ 1940 ዘሎ ታሪክ ዝመፅእ ካብለኩም። ኦኬ፣ ረሲዐኩም። እቲ ካልእ ከዓ ናይ ወረርትን ናይ ዓመፅትን ናይ ዘረፍትን ናይ ድርቡሽ ድዩ ናይ ተርኪ ድዩ ናይ ድርቡሽ ድዩ ናይ ተርኪ ድዩ ናይ ግብፂ ድዩ ናይ ኩሉ ኣስላማይ ኣሎ ዝበሃል ዘይወረረና ኣስላማይ ክቐትለና ከመስልመና ዘይፈተነ ረሳሕ ታሪክ ናይ ኣስላማይ ከ ኣሎ። ናይ ወራር፣ ናይ ዓመፅ፣ ናይ ሬፕ፣ ናይ ምንዳድ፣ ናይ ኩሉ ናይ ኣስላማይ ታሪክ ኣሎ። ናይቶም ወረርቲ ኣስላማይ ሕጂ ደሓነ እንታይ ኢና ንብሎም ዘለና? እዚኦም ከዓ ናቶም ፕሮዳክት እዮም መፂኦም ኣስሊሞሞም ገዲፎምልና ዝኸዱ እዮም መብዛሕትኦም ንብል ኣለና። ወይ ገሊኦም እቲኦም ገሊኦም ከዓ ዶብ ሱዳን ተሰጊሮም፣ እዞም ኩሎም ቤጆ ዶብ ሰጊሮም መፂኦም፣ እቶም ጀበርቲ ዶብ ሰጊሮም ካብ ኢትዮጵያ መፂኦም፣ እቶም ዓፋር ካብ ገለ መፂኦም ኣብዛ መሬት እዚኣ እውን ንሕና ደቀባትና መሬትና እዩ። ኣብዚ መሬትና እውን ሓንቲ ክሳይ ዝገብረና የለን። እንታይ ኢና ንሕና ግን ዝበልና? ዋላ መፂኦም ግን ስጋብ ሕጂ ፅቡቕ ትኾርዓሉ ናይ ኣስላማይ ታሪክ የለን። ናይ ኣስላማይ ስልጣኔ ዝበሃል ኣብ ኤርትራ የለን። ኣብ ሻውዓይ ክፍለ ዘመን እትረፍ ኣብ ኤርትራ ኣስላማይ መፂኡ ነጃሺ ዶ ገለገለ ዝበሃል መሓመድ ነይሩ ድዩ ኣይነበረን? ኣብ ስዑድያ እውን ኣካታዒ ታሪክ እዩ። መሓመድ ነይሩ ድዩ ነይሩ ሲ ኣካታዒ ታሪክ ኣሎ። ኣብ ዓዲ እንግሊዝ ድዩ ኣብ ዝኾነ ናይ ሳይንቲስት ድዩ ገለ ኣሎ። ምክንያቱ ጭብጢ የለን። እትረፍ ኣብ ሓበሻ ትበሃል ሃገር ከይዶም ከመስልሙ ናህና ናይ ኣክሱም ንጉስ ከመስልሙን ኣመስሊሞም ገለ ኣብ ውቅሮ ድዩ ነጃሽ ዝበሃል ገብሩ ንባዕሎም ኣብ ስዑድያ ከማን እቲ ናይ በደዊን ባህልስ ወላ ሓንቲ ክስታይ የለን። ታሪክ ዝበሃል ሲ ኣሎ ድዩ የለን? ጭቡጥ ኣርኪኦሎጂካል ተኳዓይቱ ተረኽበ ድዩ ወይ ገለ ዝረአ ነገር የለን። መፅሓፍ ቅዱስ ከይድካ ሙሴ ዝተቐብረሉ ወይ የሱስ ዝነበረሉ ቦታ ኣንቢብካ ልክዕ ብልክዕ ቦታ ምስ ቦታ ክትሪኦ ትኽእል ኢኻ። ሕጂ እቲ መፅሓፍ ቅዱስ ዲስክራይብ ዘሎ ቦታ ከይዱ ዝኾነ ይኹን ሰብ ብዓይኑ ክሪኦ ይኽእል። እቲ ቁርኣን ዘሎ ግን ከይዱ ኣብ መካ ድዩ ኣብ ገለ ክሪኦ ዝኽእል ሰብ የለን፣ ዝረኣዮ የለን። እንተ ደሊኹም ሊንክ ክገብረልኩም እየ፣ ኣብዛ ትሕቲ ዩቱብ ረእይዋኹም። ዶኩሜንተሪ መዓት ኣሎ። ሕጂ እንታይ ብለኩም ዘለኹ፣ እዚ ጭብጢ የለን። ስልጣኔ ጥንታዊ ሻውዓይ ክፍለ ዘመን ዝበሃል ስልጣኔ ናይ ምስልምና የለን። ናይ ምስልምና ታሪክ የለን ኣብ ኤርትራ። ምስልምና ዝበሃል ዝኾነ ኣርኪኦሎጂካል ነገር የለን። ናይ ምስልምና ዝበሃል ክብርታት የለን። እቲ ክብርታት ምስልምና ዝበሃል ዘሎ ሸሪዓ፣ ሰለስተ ሰበይቲ ምምርዓው፣ ሰበይቲ ከም ድላይካ ክትጋሰሳ ብዘይ ፍቓዳ ድገለ ምግባር፣ ኩሉ ነገር እቲ ናይ ምስልምና ኣብ ስዑድያ ዘሎ ክብርታት እቲ ብኤርትራ ዞና እስላም ከዓ እሱ እዩ እቲ ክብርታቶም። ወላ ሓንቲ ተፈለየ ክብርታት ናይ ኤርትራ ናህና ዝበሃል ሎካል የብሎም። ወይ ናይ ትግርኛ ኣሎ ወይ ከዓ እቲ ናይ ዓረብ ናይ ስዑድያ ናይ ምስልምና ኣሎ እምበረይ ኤርትራዊ ኣስላማይ ዝበሃል ፍሉይ ናይ ኤርትራዊ ኣስላማይ ባህሊ የለን። ሕጂ እንታይ ዝብለኩም ዘለኹ፣ እዚ እቲ ሰብ ግን ናብቲ ሓቂ ይውፃእ። እቲ ተዘይኮይኑ ግን ከምዚ ጥንታዊ ዘመናት ብሓንሳብ ነርና ኣይንፈልጥን፣ ተቐሚጥና ኣይንፈልጥን። ዓድታትና ስጋብ ሕጂ እስላማይ የብሉን። ስጋብ ሕጂ ኣኽርያ ጥራይ ዘሎ እስላማይ። ሕጂ ዝወፅእ መሳጊድ እናሰርሐ ኣስመራ ፋሕፋሕ ዝብሎ፣ ዋላ ኣብታ ከተማ ትበሃሲ ኣስላማይ ኣብ ኣስመራ ከማን ኣብ ኣኽርያ ጥራይ እምበር ካብ ኣኽርያ ወፅአ ዝርግሐ የብሉን። እምባ ጋልያኖ፣ ማይ ተመናይ፣ ፐራዲዞ፣ ገዛ ማንዳ፣ ጥልያን፣ ጎዳይፍ፣ ገጀረት መስጊድ የብሉን። ኣይነበሮን። ሕጂ ህግደፍ እንታይ ክገብሮ ዝፍትን ዘሎ? ኩሉ ዓድታትና መስጊድ የብሉን። ሕጂ ትረፍ ክንነብር ምስኦም ብሰላም ስርኢናዮም ከማን ኣይንፈልጥና። ዝርእይዎ ዝፈልጥ የለን። እቲ ዘሕዝነካ ግን ኣብ ህይወቱ ዓፋር ርኢ ይፈልጥ፣ ኩናማ ርኢ ይፈልጥ፣ ራሻይዳ ርኢ ይፈልጥ፣ ወይ ምስኦም ተቐሚጡ ኮፍ ኢሉ ይፈልጥን ዘይፈልጥ ኣሕዋት ኢና ብለካ። ዘይፈልጥ ትግርኛ ልዕል ኣቢሉስ በቃ ኣሕዋት ኢና ሓደ ኢና ብለካ። ርእይዎም እኮ ይፈልጥን። ድሕሪኡ ከ ደሓን ምስ ረኣዮም ካ ርእይዎም። ሱዳን ከይዱ፣ ግብፂ ከይዱ፣ ገለ ተጨፍጪፉ ካ እንታይ ዝኾንካ ኣስላማይ ኣሎ ብሓፂሩ። ኖ እዚኦም ናይ ስዑድያ ናይ ሊብያ እምበር እቲኦም ናህና የለውን፣ ናህና ኣይኮኑን፣ እቶም ናህናስ ደሓን እዮም። እቶም ናህና ደሓን ዘሎ ውሽጢ ኤርትራ ዓቕሚ ስለ ዘይብሎም እዩ። ዓቕሚ ስለ ዘይብሎም ውሑዳት ስለ ዝኾኑ ክገብርዎ ነገር ስለዚ ኣስላማይ እንዳበዝሐ ዓቕሚ እንዳረኸበ ከይድ ከሎ ግን እንታይ እንዳገበረካ እዩ ዝኸይድ? እንዳጨፍለቐካ እንዳጥፋእካ እዩ ዝኸይድ። ንእሽተይ ከሎ ተመሳሲሉ እዩ ዝነብር። ምክንያቱ ምሕሳው ኣብ እስልምና ኖርማል እዩ። ምሕሳው ቅቡል እዩ። ተመሳሲልካ ምኻድ ስጋብ ዝደልወካ ድልድለካ እንታይ ጌርካ ትከድ ኣለካ። ምስ ተዳለወካ ምስ ሓየልካ እንታይ ትገብር? ድላይካ ትገብር ማለት እዩ። ሕጂ እቲ ትግርኛ ግን ይሕሰብ ድሕሪ ሕጂ። ሓደ እቲ ምሕሳቡ ኣብ ጭብጢ ይመርኮስ፣ ኣብ ሓቂ ይመርኮስ፣ ነቲ ዝሪኦ ዘሎ ከርኣዮ። እንተዘይኮይኑ ዋላ እቲ ዝኾነ ትግርኛ ክርድኦ ከሎ፣ ነቲ ሰላማዊ፣ ነቲ ሰላሚ ገዛ ይሓልየ ብክብረት ይሓልየ ኢሉ ዝነብር ትግርኛን ነቲ ዝቃወም ትግርኛ፣ ነቲ መንነተይ፣ ክብረተይ፣ ሃገረይ፣ መሬተይ ዝብል ትግርኛን ማዕረ እያ እታ ሴፍ። እታ ሴፍ በቃ ምስኪን ጥዑይ ትግርኛ ኢሉ ዝመሓር ትግርኛ የለን። ዝኾነ ትግርኛ ክርድኦ እንተ ዓቕሚ ረኺቡ እሞ ኣብ ሱዳን ኮይኖም ሲ፣ ኦ፣ እስኻ ሰላማዊ እንዲኻ፣ ነስላማይ ተኽብር እንዲኻ፣ ጥዑም እንዲኻ ገለ ኢሉ ዝገድፎ የለን ኣብ እስላማይ። ኩሎም እዞም ናይ ሴርያ። ስለዚ እንታይ ክብለኩም፣ ዋላ ካብዛ ናይ ኣማኑኤል ኣሰና ተምሃሩ። ኣማኑኤል ኣሰና ብዛዕባ እስላማይ ተዛረቡ ሕማቕ የለ ወይ ዝፀሓፉ የለ ገለ የለ። ምስኦም ኮይኑ ስለ ዘይጨደረ ስቕ ስለ ዝበለ ጥራይ ግን እንታይ ገብርዎ ኣለዉ? ኣብ ስድርኡን ኣብ ነብሱን መፂኦም መዓት ፀርፎ ዋርድዎ ኣለዉ። ስለዚ እንታይ ክብለኩም፣ ንኩልኩም ነዞም ትግርኛ፣ ኣብ ኤርትራ ሃገራዊ፣ ናይ ኤርትራ ሃገራዊ ዝኾነ ጥንታዊ ዝኾነ መንነትን ክብርታትን ስልጣነን ኣብ ኤርትራ የለን። ወላ ሓደ ናይ ኣስላማይ ገለ ዝበሃል ነገርስ የለን። እቲ ታሪክ ብምሉእ ናህና ታሪክ ኣሎ። ናህና ታሪክ ግን ናይ 3000 ዓመት ታሪክ፣ ናይ 3000 ዓመት ስልጣኔ፣ ናይ 3000 ዓመት ክብርታት ኩሉ ልዕሊ ዝገበረ ግን በቃ ማሕማሕ ዝብል ተሰነደ ዘንብለጭልጭ ዘኹርዕ ዘሕብን ታሪክ ኣሎ። ናይ ኣስላማይ ግን ናይ 70 ዓመት እያ። እታ ናይ 70 ዓመት ካ ብዛዕባ ቋንቋ ዓረብን ቋንቋ ምስልምናን እያ ታሪኮም። ስለዚ በዚኣ ክውዳእ ነይረ። ጽን ኢልኩም ስለ ዝሰማዕኩምኒ ብጣዕሚ እየ ዘመስግን። የቐንየለይ፣ ብሩኽ ምሸት።